ከመይ ቀኒኹም? ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ትምህርትና ቅድሚ ምጅማርና መእተዊ ጸሎት ኮይኑ ዘገልግለና መዝሙር ዳዊት ምዕራፍ 4 ኣንቢብና ናብ ናይ ዕለቱ ትምህርትና ክንከይድ ኢና። ኦ ጻድቕ ዝኾንካ ፍትሒ እተውጽኣለይ ኣምላኸይ፣ ናባኻ ክምህለል ከለኹ መልሰለይ። ብጸበባይ ኣርሒብካለይ ኢኻ፣ ሕጂ ኸኣ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ፣ ንኽብረይ ክሳዕ መዓስ ኢኹም እተሕስርዋ? ክሳዕ መዓስ ኢኹም ንኸንቱነት እትፈትዉን ንሓሶት እትስዕቡን? እግዚኣብሔር ግና ንጻድቑ ከም ዝሓረዮ ፍለጡ። ናብኡ እንተ ጠራዕኹ ከም ዝሰምዓኒ እውን ፍለጡ። ሽሕ እኳ እንተ ተቖጣዕኹም ኣይትበኣሱ። ኣብ መደቀሲኹም ኮንኩም ድማ ብህድኣት ብዛዕባ እዚ ኣዕሚቕኩም ሕሰቡ። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን እዩ ዘርእየና? ኦ እግዚኣብሔር፣ ብርሃን ገጽካ ኣብርሃልና ይብሉ ኣለዉ። እቲ ንስኻ ኣብ ልበይ ዘንበርካዮ ሓጎስ ግና ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ ኣዝዩ ዓዘዘ። ኦ እግዚኣብሔር፣ ንስኻ በይንኻ ኢኻ ብደሓን ተሕድረኒ እሞ እግምሰስን ብሰላም እድቅስን ኣለኹ። ቅዱስ እግዚኣብሔር ኣቦና፣ ስለ ዝረዳእኻና ነመስግነካ ኣለና። በዚ ሰዓት እዚ ከምዚ ኢልና ተኣኪብና ንዓኻ ንኸነመስግን ምስ ቅዱሳን መላእኽቲ ሓቢርና ምስ ቅዱሳን ኣቦታትና ኩሎም ቅዱስ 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 እግዚኣብሔር እናበልና ንኸነመስግነካ ጸጋኻ ዘብዛሕኻልና ኣቦ ነመስግነካ ኣለና። ኣቦየ ክቡር ኢኻ እሞ ነመስግነካ ኣለና። ብበደልናን ብሓጢኣትናን ምዉታት እንከለና፣ ብባህሪና ደቂ ቁጥዓ እንከለና ድማ፣ በታ ብኣኣ ጌርካ ዘፍቀርካና ዓባይ ፍቕርኻ ምስ ክርስቶስ ኢየሱስ ካብ ሞት ስለ ዘተንሳእካና፣ ኣብ ሰማያት ስለ ዘቐመጥካና ድማ ነመስግነካ ኣለና። ኣቦየ፣ ብኸንቱ ዝኾነ ነገር ዘይኮነ፣ ብደም ወድኻ ኢየሱስ ስለ ዝዓደግካና ነመስግነካ ኣለና። ስለ ኩሉ ነገር ተመስገን። ኣብ ማእከል ጉባኤ ናይ ሃዋርያት ናይ ነቢያት ተረኺብካ፣ ከም ዝመሃርካዮም፣ ከም ዝመዓድካዮም ኣብ ማእከልና ተረኺብካ፣ ብመንፈስካ ጌርካ ንኽትምህረና፣ ንኽትምዕደና፣ ነቲ ዝዝረብ ቃል ንኸነስተውዕል ድማ ምስትውዓልና ንኽትድግፍ ንልምነካ ኣለና። ስለ ኩሉ ነገር ተመስገን፣ ብተፍቅሮ ወድኻ ብኢየሱስ ስም፣ ኣሜን። ሕራይ፣ ትምህርትና ንኽንጅምር ከም መምርሒ ቃል ኮይኑ ዘገልግለና ነቲ እንመሃሮ ትምህርቲ ኣብ ኢዮብ፣ መጽሐፈ ኢዮብ ምዕራፍ 25 ዘሎ ቃል ፍቕዲ 4 ጀሚረ ከንብቦ እየ። ፍቕዲ 4 እስካብ 6 ዘሎ ማለት እዩ። ሰብ ደኣ ኸመይ ገይሩ ኣብ ቅድሚ ኣምላኽ ክጸድቕ ይኽእል? ኣሽንኳይ ሰብ እዚ ሓሰኻ፣ ወዲ ሰብ እዚ እብእብሲ፣ እንሆ ወርሒ እኳ ኣብ ቅድሚኡ ኣይደመቐትን እያ፣ ከዋኽብቲ እውን ጽሩያት ኣይኮኑን ዝብል ቃል ጌርና ክንዛረብ ኢና። ኢዮብ እንታይ ዝብል ዘሎ? ሰብ ደኣ ኸመይ ገይሩ ኣብ ቅድሚ ኣምላኽ ክጸድቕ ይኽእል? ኣይ ቲንክ እዚ ናይ ዘመናት ሕቶ እዩ ሓቀይ። ሰብ ብኸመይ እዩ ኣብ ቅድሚ ኣምላኽ እንታይ ክገብር ዝኽእል? ክጸድቕ ዝኽእል ዝብል ሕቶ ማለት እዩ። እምበኣር ገና በዓል ኣብርሃም ኣብ ዘይነበረሉ እዋን ዝነበረ፣ ከም ዝነበረ ዝእመን ኢዮብ ማለት እዩ። ኣብ ግዜኡ ኮይኑ ሓደ ሕቶ ሓቲቱ ነይሩ። ንሱ ኸኣ እንታይ እዩ? ሰብ ከመይ ገይሩ ኣብ ቅድሚ ኣምላኽ ክጸድቕ ይኽእል ዝብል ሕቶ ሓቲቱ ነይሩ። ስለምንታይ እንተ ደኣ ኢልና፣ ምኽንያቱ እግዚኣብሔር ዓቢ ስለ ዝኾነ፣ ልዕል ኢሉ እንታይ ዝብል? ኣምላኽ ሓያል እዩ ይብል። ኩሎም ብምግራም ኣብ ቅድሚኡ ይቖሙ። ኣብ ሰማያዊ መንግስቱ ብሰላም ይገዝእ ይብል። ንሰራዊቱ ክቖጽሮም ዝኽእል የልቦን፣ ብርሃኑ ዘይበረቖ ምድሪ የልቦን። እዚ ከምዚ ዓይነት ኣምላኽ እንተ ደኣ ኮይኑ እግዚኣብሔር ኣምላኽ፣ ሰብሲ ሰብ እዚ እብእብ ይብል ኣሎ። ወይ ድማ ወዲ ሰብ እዚ ሓሰኻ ከመይ ገይሩ ኣብ ቅድሚ ኣምላኽ ክጸድቕ ይኽእል? ወርሒ እኳ ኣብ ቅድሚ እግዚኣብሔር እንታይ ኣይኮነትን? ድምቕቲ ኣይኮነትን። ወይ ድማ ኣብ ካልእ ምዕራፍ ከኣ እንታይ ይብል? መላእኽቲ ከማን ኣብ ቅድሚኡ እንታይ ኣይኮኑን እዮም? ንጹሓት ኣይኮኑን ዋላ መላእኽቲ ኣብ ቅድሚ እግዚኣብሔር። ስለዚ ከምዚ እንተ ደኣ ኮይኑ እምበኣር ሰብ ብኸመይ እዩ ክጸድቕ ዝኽእል ዝብል ኣርእስቲ ኢና ሎማዓንቲ ክንመሃር። ዝሓለፈ ከም ትዝክርዎ ሰለስተ ክፋላት ተማሂርና ነርና፣ ግን ዝሓለፈ ተማሃርናዮ ትምህርቲ ብዛዕባ እንታይ እያ ነይራ? ብዛዕባ the person of Christ ወይ ከላይ እንታይ ኢለኩም ነይረ? ወንጌል ማለት ብዛዕባ መንነት ናይ ኢየሱስ ምርዳእ፣ ካልኣይ ከላይ ብዛዕባ ስራሕ ናይ ኢየሱስ ምርዳእ። እዘን ክልቲኤን ነገራት ብትኽክል ክትርደእ እንተዘይክኢልካ፣ ምናልባት ናይ ወንጌል ዕላማ ክትስሕቶ ትኽእል ኢኻ ማለት እዩ። እንታይ ማለት እዩ ኢለኩም? መንነት ናይ ኢየሱስ ማለት ኢየሱስ መን እዩ ዝበሃል ነገር። ኢየሱስ ኣምላኽ ድዩ? ኢየሱስ ሰብ ድዩ ዝበሃል ነገር። ኢየሱስ ወዲ ኣምላኽ ድዩ? ወላስ ወዲ ማርያም ጥራይ ድዩ? ኢየሱስ ካብ ዘለኣለም ድዩ ነይሩ ዝበሃል ነገር ላልዓልና ኣብ ዝሓለፈ ተዛሪብና ማለት እዩ። እዚ መንነት ናይ ኢየሱስ እዩ። ሎማዓንቲ ንዛረቦ ከላይ ኢየሱስ ኣብ መስቀል ዝሰርሖ ስራሕ ማለት እዩ። ኢየሱስ ኣብ መስቀል ዘፍሰሶ ደም ወይ ድማ ንምንታይ ዕላማ እዩ ነቲ ደም ኢየሱስ ኣፍሲስዎ ዝብል፣ ሕጂ ብዛዕባ ስርሑ ማለት እዩ። ሕጂ the work of Christ ኢና ሎማዓንቲ ክንዛረብ ማለት እዩ። እዚ ትምህርቲ ክመረኩም ከለኹ ዝሓለፈ ከም ትዝክርዎ፣ ብዛዕባ መንነት ናይ ኢየሱስ ክመረኩም ከለኹ ብዛዕባ ምስ ታሪኽ ኣተሓሒዘ ምሂረኩም ነይረ። ኦኬ? ብዛዕባ ናይ ኢየሱስ መንነት ተላዓለ ሕቶ ርኢናዮ፣ ነቲ ሕቶ ከመይ ገይሩ ተመሊሱ ርኢና፣ ንሕና ኸ መጽሓፍ ቅዱስ መሰረት ጌርና እንታይ ንኣምን ዝብል ሕቶ ክንምልስ ፈቲና ማለት እዩ። ሎማዓንቲ ከላይ ነዚ ትምህርቲ እዚ ክመረኩም ከለኹ ምስ ታሪኽ ኣተሓሒዘ ክነግረኩም እየ። ትዝክርዎ ንሕና ኣብዚ ወፂና ዘለና ስለምንታይ ኢና? ኣብዚ ወፂና ክብለኩም ከለኹ ስለምንታይ ኢና ኣብ ካልእ ቤተ እምነት ዘየለና? ስለምንታይ ኢና ምስ ካቶሊክ ዘየለና? ወይ ድማ ስለምንታይ ኢና ምስ ተዋህዶ ዘየለና? ሓደ ምኽንያት ኣሎ ንዓና ዘውፃና ነገር ማለት እዩ። ብፍላይ ፕሮቴስታንት ዝበሃል ቤተ እምነት ብሓደ ምኽንያት ኢና፣ ብሓደ ምኽንያት ሰብ ወፂኡ ካብቲ ካቶሊክ ዝበሃል ቤተ እምነት ክወፅእ ከለዉ ሲ ርእሱ ዝኸኣለ ምኽንያት ነይርዎም እዩ ክብለኩም ኢለ እየ። እዚኦም ናይ ተሃድሶ ኣቦታት ዝበሃል ወይ ድማ በዓል ሉተር ማለት እዩ። ብኻልእ መንገዲ ክንሪኦ እንከለና ኩላትና ብፍላይ ፕሮቴስታንት ደቂ ሉተር ኢና ማለት እዩ። ሓቀ? ምክንያቱ ሉተር እዩ እንታይ ይበሃል ገይሩ ኣብ ሽዑ ነበረ እዋን ናይ ጸልማት እዋን ዝኹሉ ነገር እንታይ ይበሃል ገይሩ መጽሓፍ ቅዱስ ጥራይ ወይ ድማ ብእምነት ብኢየሱስ እዩ ዝጽደቕ ኢሉ እንታይ ዝገበረ ዝወፀ ማለት እዩ። ካብኡ ተወሊድና ከላይ ኤንወይ እግዚኣብሔር ይመስገን 2000 ገለ ዲኖሚኔሽን በፂሕና ኣለና ማለት እዩ። ሓቀ? ግን በቲ ኮይኑ በቲ ግን እቲ ሕቶ ናይ ተሃድሶ ነበረ። ተሃድሶ ክብል ከለኹ ኣብ 16 ክፍለ ዘመን ነበረ ሕቶ ማለት እዩ። ናይ በዓል ሉተር ሕቶ ነበረ። እዛ ሕቶ እዚኣ ነይራ፣ ሰብሲ ብኸመይ እዩ ክጸድቕ ዝኽእል? ካቶሊክ ቤተ ክርስቲያን ናታ መልሲ ሂባትሉ ነይራ። ወይ ሰብ ብኸመይ ይጸድቕ ዝበሃል ነገር ኣብ መጽሓፍ ተጻሓፈ ነገር ገዲፋ ናይ ገዛእ ርእሳ ትራዲሽን ወይ ድማ ናይ ገዛእ ርእሳ ኣቦታት ሒዛ ማለት እዩ። ካልእ ዝኾነ መልክዕ ወይ ድማ ብኻልእ መንገዲ ሰብ ክጸድቕ ይኽእል እዩ ዝብል ትምህርቲ ትምህር ነይራ። በዓል ሉተር ግና መጽሓፍ ቅዱስ ገንጺሎም እምበኣረይ ሰብ ብኸምዚ መንገዲ እዩ ክጸድቕ ዝኽእል ኢሎም መጽሓፍ ቅዱስ መሰረት ክካትዑ ጀሚሮም። ሽዑ እምበኣር እዛ ሕቶ እዚኣ እያ ኣውፂኣቶም ክብለኩም ኢለ እየ። ካብ ካቶሊክ ቤተ ክርስቲያን ዝፈላለየቶም ሰብ ብኸመይ እዩ ክጸድቕ ዝኽእል ኣብ ቅድሚ ኣምላኽ እትብል ሕቶ እዚኣ እታ ዝፈላለየት። ብዙሕ ነይሩ እንዲ ግን እታ ዓንኳር ሕቶ እዚኣ እያ ክብለኩም ኢለ እየ። ሰብ ብኸመይ እዩ ክጸድቕ ዝኽእል ዝብል ሕቶ እዮም ሒዞም ወፂኦም። ቅድሚ ናብኦም ምእታወይ ናይ ተሃድሶ ዕላማ እንታይ እዩ? ስለምንታይ ተሃድሶ ኣድልይዎም ኣብ 16 ክፍለ ዘመን? ንመጀመርያ እዋን ናይ ተሃድሶ ምንቅስቃስ ዝገበረ ወይ ድማ ኣብ ድሕሪ ልደተ ክርስቶስ ንመጀመርያ እዋን ናይ ተሃድሶ ምንቅስቃስ ዝገበረ ሰብ መን እዩ እንተዳ ኢለኩም ዝበዛሕኹም ምናልባት ሉተር ክትብሉ ትኽእሉ ትኾኑ ወይ ካልኦት ቅድሚ ነበሩ ሪፎርመርስ ክትብሉ ትኽእሉ ትኾኑ። ግን ኣነ ብውልቀይ ንመጀመርያ እዋን ናይ ተሃድሶ ምንቅስቃስ ዝገበረ ኢየሱስ እዩ። ያ ብኸመይ እዩ እንተዳ ኢልኩምኒ ሓንቲ ምዕራፍ ከንብበልኩም እየ እሞ ኣብ ማቴዎስ ዘላ ቃል ማለት እዩ። ሽዑ ዕላማ ናይ ተሃድሶ እንታይ ምዃኑ ካብኡ መሰረት ጌርና ክንሪኦ ኢና ማለት እዩ። ምክንያቱ ብዙሕ ሰብ ኮንፊውዝ ስለ ዝኸውን ወይ ድማ እቲ ትርጉምቱ ዕላምኡ ስለ ዘይርድኦ። ማቴዎስ ወንጌል ምዕራፍ 15 እንተ ደኣ ርኢናዮ፣ ጎይታ ምስ ፈሪሳውያን ክዘራረብ እንከሎ እዩ እቲ ቃል ዝነገረና ማለት እዩ። ከምዚ ቅድሚ ሕጂ ነገርኩም ሓድሽ ትርጉም እያ ንጥቀም፣ ምናልባት ከየደናግረኩም፣ ሓድሽ ትርጉም ዘይብልኩም ሰባት ንዓይ ክትሰምዑኒ ትኽእሉ ኢኹም። ፈሪሳውያን ናብ ጎይታ መጺኦም እንታይ ኢሎም እሞ፣ "ስለምንታይ ደቀ መዛሙርትኻ ስርዓት ዓበይቲ ዘፍርሱ? ምኽንያቱ እንጌራ ክበልዑ ከለዉ ኣእዳዎም ኣይሕጸቡን እዮም" እናበሉ ሓተትዎ። ኢየሱስ ድማ መሊሱ፣ "ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ? ኣምላኽ ኣቦኻን እኖኻን ኣኽብር፣ ነቦኡን ንኖኡን ሕማቕ ቃል ዝዛረብ ፈጺሙ ይሙት ኢሉ ኣሎ። ንስኻትኩም ግና ነቲ ነብኡ ወይ ነዲኡ እቲ ኻባይ ዝግባእኩም ሓገዝ ንኣምላኽ መባእ ገይረዮ እየ ዝብል ሰብ ነብኡ ወይ ነዲኡ ከኽብሮ ኣይግደድን እዩ ትብሉ" ኢልዎም። ሕጂ እዚ ሕቶ መን እዩ? ኣብ መንጎ ፈሪሳውያንን ኣብ መንጎ ጎይታና ኢየሱስ ክርስቶስን እዩ እዚ ሕቶ ዘሎ። መጺኦም እንታይ እዮም ኢሎሞ? ብዛዕባ ምሕጻብ ኢድ፣ ብዛዕባ ናቶም ስርዓት ንጎይታ ሓቲቶሞ። ሽዑ ጎይታ እንታይ ኢልዎም? ንስኻትኩም ኢልዎም፣ ኣቦኻን ኣዴኻን ኣኽብር ዝብል ቃል መን ተዛሪቡ ነይሩ ኢልዎም? ኣምላኽ ተዛሪቡ ነይሩ። ሓቀይ? ኣምላኽ ኣቦኻን ኣዴኻን ኣኽብር፣ ኣምላኽ ኣቦን ኣዲኡን ዘየኽበረ ሰብ ከ እንታይ ይኹን? ይሙት ዝብል ቃል ሂቡ ነይሩ ኢሉ። ንስኻትኩም ግና እንታይ ገይርኩም ኢሉ? ነቲ ኣቦኻን ኣዴኻን ኣኽብር ዝብል ናይ እግዚኣብሔር ቃል ሸለል ብምባል ናይ ገዛእ ርእሶም ስርዓት ገይሮም። ዳሓረይ፣ እንተ ደኣ መባእ ንቤተ እግዚኣብሔር ሒዝካ እንተ ደኣ መጺኻ ማለት እዩ። እዚአ ነቲ ነቦይ ነደይን ከኽብሮም ዝግብኦ ነገር ሲ፣ ክህቦም ዝግብኦ ነገር ንቤተ ክርስቲያን ሂበ ኣለኹ ኢልካ እንተ ደኣ ሂብካ ኣቦኻን ኣዴኻን ምኽባር ኣየድልየካን እዩ ዝብል ትምህርቲ ፈጢሮም ማለት እዩ። ሕጂ ሓደ ነገር ሕዙ፣ ፈሪሳውያን ደቂ ሙሴ እዮም፣ ደቂ ኣብርሃም ኢና ኢሎም ዝምክሑ እዮም። መፅሓፍ ቅዱስ ወይ ድማ ናይ እብራይስጢ መፅሓፍ ብምሉእ ብቓሎም ዝፈልጡ ሰባት እዮም። ድሕር ቀሪብኩም እንተ ደኣ ሓቲትኩሞም፣ ዋ ደቂ ሙሴ ኢና፣ ናይ ሙሴ ትምህርቲ ኢና ንኽተል እዮም ዝብልኩም ክብለኩም ኢለ እየ። ግን ናይ ሙሴ ትምህርቲ ብኢዶም ሒዞም ኣለዉ። ግን ኣብ ልዕሊ ናይ ሙሴ ትምህርቲ እንታይ ወሲኾም? ናይ ገዛእ ርእሶም ትምህርቲ ወሲኾም ማለት እዩ። ኢየሱስ እምበኣር ስለምንታይ ናይ መጀመርያ ናይ ተሃድሶ ምንቅስቓስ ዝገበረ ኢለኩም? ናብ ቃል ኣምላኽ ተመለሱ። መፅሓፍ እንታይ ዝብል? እቲ ናይ ኣቦታትኩም ስርዓት ግደፍዎ እሞ መጀመርያ ቃል ኣምላኽ ዝብሎ ዘሎ ነገር ኣኽብሩ። ምኽንያቱ ድሕነት ክመጽእ እንተ ደኣ ኮይኑ ብቃል ኣምላኽ መንገዲ እዩ ዝመጽእ ማለት እዩ። ዝበለ ሰብ ኢየሱስ ክርስቶስ ባዕሉ እዩ ነይሩ ክብለኩም ኢለ እየ። ሕጂ ናይ ተሃድሶ ዕላማ እንታይ እዩ? ሃዋርያት ሓደ ትምህርቲ ምሂሮም ሓሊፎም፣ ሓቀይ? ናይ ድሕነት መንገዲ እንታይ ምዃኑ ምሂሮምና፣ ኣረዲኦምና፣ ጽሒፎምና፣ ኩሉ ነገር ገይሮም እንታይ ገይሮም? ሓሊፎም። ድሕሪኡ ዝመጹ ሰባት እምበኣር ነቲ ትምህርቲ እንታይ ገይሮሞ? በሪዞም ወይ ድማ ኣባላሽሞ ማለት እዩ። ስለዚ ናይ ተሃድሶ መምርሒ እንታይ ነይሩ? ናብቲ መጀመርያ ዝነበረ ነገር እንታይ ንግበር? ንመለስ ማለት እዩ። ካልእ ዋላ ሓደ ነገር ኣይኮነን። ናብ ቃል ኣምላኽ እንታይ ንግበር? ንመለስ ማለት እዩ። መምርሒና ቃል ኣምላኽ ንግበር፣ ብቃል ኣምላኽ ከላይ ንመላለስ እዩ ነይሩ እቲ ሕቶ። ስለዚ እምበኣር ብቃል ኣምላኽ መሰረት ሰብ ብኸመይ እዩ ኣብ ቅድሚ ኣምላኽ ክጸድቕ ዝኽእል ዝብል ሕቶ እዮም ኣልዒሎም ክብለኩም ኢለ። ስለዚ እቲ ሕቶ ናይ መጽሓፍ ቅዱስ ሕቶ እዩ ነይሩ። እግዚኣብሔር እንታይ ኢሉ ዝብል ሕቶ ማለት እዩ። ብዘየገድስ ጳጳስ እንታይ ኢሉ፣ ብዘየገድስ ሓደ ቀሺ እንታይ ኢሉ፣ ብዘየገድስ ሓደ መራሒ ቤተ ክርስቲያን ፓስተር እንታይ ኢሉ፣ ወይ ሓደ እንታይ ኢሉ፣ እግዚኣብሔር እንታይ ኢሉ እዩ ናይ ተሃድሶ ሕቶ ዝነበረ ክብለኩም ኢለ እየ። ቅድሚ ናብ ሉተር ምኻደይ ግና ብዙሕ ግዜ ብዛዕባ ሉተር ንዛረብ ኢና፣ ብዛዕባ ተሃድሶ ክንዛረብ ከለና ቅድሚ ሉተር ናይ ተሃድሶ ምንቅስቓስ ምጅማሩ ዝገርመኩም ነገር ኣብ ምድሪ ሓበሻ እዩ ዓብዪ ናይ ተሃድሶ ምንቅስቓስ ተላዒሉ ነይሩ። ኣብ 12 ክፍለ ዘመን ኣከባቢ ነበረ። ደቂቀ እስጢፋኖስ ዝበሃሉ ትፈልጥዎም ትኾንኩም ሓቀ? ብዛዕባ ኣባ እስጢፋኖስ ዝበሃል ምስ ደቁ ማለት እዩ፣ ብኻልእ ቋንቋ እዩ ናይ ተሃድሶ ምንቅስቓስ ገይሩ ነይሩ። እዚ ሰብ እዚ ተመሳሳሊ ሕቶ እዩ ነይርዎ። ያ፣ ኣብቲ ሽዑ ግዜ ነበረ ንጉስ ዘርኣ ያዕቆብ ዝበሃል ንጉስ ማለት እዩ። ሓደ ትምህርቲ ምጽኡ። እቲ ትምህርቲ ከም ዝበልኩም በብንእሽተይ ካብ መጽሓፍ ቅዱስ እንዳወጹ ክኸዱ ክጅምሩ እንከለዉ እንዳማዕበለ እንዳማዕበለ እዚ ንቅዱሳን ዝግበር ነገር፣ ንማርያም ዝግበር ነገር እንዳማዕበለ እንዳማዕበለ ከይዱ ነይሩ ማለት እዩ። ዘርኣ ያዕቆብ ኣብቲ ሽዑ እዋን ንጉስ ነይሩ ናይ ኢትዮጵያ ማለት እዩ። ብግልጺ ከቢድ ዝኾነ ትምህርቲ ምሂሩ። እቲ ትምህርቲ ከዓ እንታይ ዝብል? ስግዱ ለማርያም ወለመስቀለ ወልዳ። ንማርያምን ንመስቀል ናይ ኢየሱስን ማዕረ ዝኾነ ንኣብ ንወልድ መንፈስ ቅዱስ ዝግባእ ስግደት እንታይ ይግበር እዩ? ይግብኦም እዩ። ስለዚ ንማርያምን ንመስቀልን ክሰግዱ ኣለኩም ዝብል ትምህርቲ ዘርኣ ያዕቆብ ምሂሩ። ሽዑ እዞም ሰብኣይ እዚኦም ምስ ተማሃሮኦም ማለት እዩ ኣብ ሓደ ገዳም እዮም ዝቕመጡ። ኖ፣ ንሕና ሃዋርያት ዝመሃሩና ንኣብ ንወልድ ንመንፈስ ቅዱስ እንታይ ግበር? ስገድ ዝብል እምበረ ካብዚ ወጻኢ ሃዋርያት ኣይመሃሩና። ስለዚ መጽሓፍ ጌርካ እንተ ደኣ ርኢኻና እዚ ሃዋርያት ዝመሃርዎ እንድሕር ኣሎ ጸገም የለን። እንተ ደኣ እዚ የለ ግና ንማርያምን ንመስቀልን እንታይ ንገብርን ኢና? ኣይንሰግድን ኢና ኢሎሞ ማለት እዩ። ድሓር ድሕሪ እዚ ነገር እዚ ብዙሕ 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 ግፍዒ ኣጋጢምዎም። ክሳብ ገሊኦም መልሓሶም ተቆሪጾም፣ ገሊኦም ክሳዶም ኣብ መሬት ተቐቢሮም፣ ክሳዶም ጥራይ ብላዕሊ ወፂኡ ብፈረስ ገይሮም ተረጊጾም፣ ብዝተፈላለየ ብዙሕ ዝኾነ ግፍዒ፣ ዋላ ከተንብቦ ከለኻሲ ዘስካሕክሓካ ብዝኾነ መንገዲ ማለት እዩ። ተገፊዖም እዞም ሰባት እዚኦም። ግን ቁሩብ ሰባት ድሕሪኦም ተሪፎም ክብለኩም ኢለ እየ። ናይዚኦም ሕቶ ከዓ እንታይ ነይሩ? መጽሓፍ ቅዱስ ወይ ድማ እግዚኣብሔር እንታይ ኢሉ ዝብል ሕቶ እዩ ነይሩ ክብለኩም ኢለ እየ። እምበኣረይ ቅድሚ ሉተር ነዚ ነገር እዚ ምልዓሉ ኣብ ምድሪ ሓበሻ እዩ ነገር እዚ ተላዒሉ ነይሩ፣ ናይ ተሃድሶ ምንቅስቓስ ዝበሃል። እዚ ከዓ ስለምንታይ እንድሕር ኢልኩምኒ፣ ምኽንያቱ at the end of the day ድሕነት ክመጽእ እንተ ደኣ ኮይኑ ካብ መን እዩ ዝመጽእ? ካብ እግዚኣብሔር እዩ ዝመጽእ። ሓቀይ? ኣብ ራእይ ዮሃንስ ከነንብብ ከላ ምድሓን ካብቲ ኣብ ዙፋን ተቐሚጡ ዘሎ ኣምላኽናን ካብቲ ገንሸልን እዩ ዝመጽእ። ኣይኮነን ድዩ? ኣብ መንጎ እግዚኣብሔርን ኣብ መንጎ ሰብን ከላይ ማእኸላይ ኮይኑ ዝመጸ ናይ እግዚኣብሔር ነገር ዝነገረና ማለት እዩ። ፍጹም መልክዕ እግዚኣብሔር ዘለዎ መን እዩ? ኢየሱስ ወዲ ኣምላኽ እዩ። ስለዚ ንሱ ዝነገረና ነገር ኢና ንኣምን ዘለና እምበረ ካብኡ እንተ ደኣ ተፈሊኻ፣ ካብኡ እንተ ደኣ ወጺኻ፣ ድሕነትካ ኩሉ ግዜ ኣጠራጣሪ እዩ ዝኾን። ድሕነት ዝበሃል ነገር ክትረክብ ኣይትኽእልን ኢኻ ክብለኩም ኢለ እየ። ስለዚ ናብ ኢየሱስ ዝተዛረቦ ቃል ክንምለስ እንተ ደኣ ኮይና ከዓ ናብ መጽሓፍ ቅዱስ ኢና ንምለስ። ስለዚ ናይ ተሃድሶ ሕቶ ሓድሽ ነገር ነምጽእ ኣይኮነን ነይሩ። ተሃድሶ ክብለኩም ከሎ ናይ 16 ክፍለ ዘመን ነበረ ሕቶ ማለት እንታይ ደኣ ናብቲ ዝነበረ ናይ መጀመርያ ዝነበረ ትምህርቲ እንታይ ንግበር? ንመለስ ማለት እዩ። ልክዕ ክንረስሕ እንከለና ሰውነትና ከም ንሕጸብ፣ ነብስና ንሕጸብ ከለና መቸም ሓድሽ ኣካል ኣይንፈጥርን ኢና፣ ኣይኮነን ድዩ? ግን ሰውነትና ናብቲ ነበሮ ቀንዲ መልክዑ እንታይ ንገብሮ? ንመልሶ ክብለኩም ኢለ። ስለዚ ናይ ተሃድሶ ሕቶ እዚ እዩ ነይሩ ክብለኩም ኢለ። ሉተር፣ እሺ፣ ድሕረ ባይታ ናይ ሉተር ክነግረኩም። ያ? ኣይትህወኹን ኢኹም፣ ኣይኮነን? ግዜ ስለ ዘለና ቀስ ኢልና ብኮርስ መንገዲ ንመሃሮ ስለ ዘለና፣ እንተ ደኣ እቲ ድሕረ ባይታ ተረዲእና፣ እቲ ምኽንያት ከኣ ክርድኣና ይኽእል እዩ ዝብል እምነት ኣለኒ ኩሉ ግዜ ማለት እዩ። ድሓር ናይ ቤተ ክርስቲያን ታሪኽ ናይ እግዚኣብሔር ታሪኽ እዩ። ምሳይ ኣለኹም? ናይ እስራኤል ታሪኽ ነጽንዕ ኢና ኩላትና፣ ኣይኮነን? መጽሓፍ ቅዱስ ገንጺልና ንሕና ንእስራኤላውያን ፍልይ ዝበለ ነገር ስለ ዘለና ኣይኮነን፣ ግን ናይ እስራኤል ታሪኽ ናይ መን ታሪኽ እዩ? ናይ እግዚኣብሔር ታሪኽ ስለ ዝኾነ፣ ብእስራኤላውያን መንገዲ ገይሩ እግዚኣብሔር ዝሰርሖ ስራሕ ስለ ዘሎ ኢና ናይ እስራኤል ታሪኽ ነጽንዕ። ሕጂ ናይ ዝሓለፈ 2000 ዓመት ናይ ቤተ ክርስቲያን ታሪኽ ከነጽንዕ እንከለና ከላይ ኢየሱስ ንቤተ ክርስቲያኑ ዝሰርሓላ መንገዲ፣ ዝሰርሓሉ ዝነበረ መንገዲ ወይ ድማ ናይ ኢየሱስ ታሪኽ ኢና ነጽንዕ ዘለና ክብለኩም ኢለ እየ። ግን ሓደ ነገር ግን ክትዝክርዎ ኣለኩም። ልክዕ መጽሓፍ ቅዱስ ከነንብብ ከለና፣ ብዛዕባ ዳዊት ከነድንቆ ከለና፣ ድኻሙ ከላይ ከም እንርኢ ማለት እዩ። ናይ ቤተ ክርስቲያን ኣቦታት ዝበሃሉ ከዓ ወይ ድማ ታሪኽ ክንሪኦ ከለና ጽቡቕ ነገር ከም ዘለዎ ሕማቕ ነገር ከላይ ኣለዎም። ስለምንታይ? ሰባት ስለ ነበሩ ማለት እዩ። ግን ሓንቲ ሕማቕ ነገር ኣለዎም ኢልና ግና ኩሉ ጽቡቕ ነገሮም ክንድርብዮ ግን ጽቡቕ ነገር ኣይኮነን ክብለኩም ኢለ። ስለዚ ነቲ ሶም ዝመሃርዎ ትምህርቲ መጽሓፍ ቅዱስ እናመዘንና ካብኦም ክንጥቀሞ ንኽእል ነገር ተጠቂምና ዝተረፈ ከዓ ክንገድፎ፣ I think፣ ናይ እግዚኣብሔር ፍቓድ እዩ ዝብል እምነት ኣለኒ። ምኽንያቱ ናይ ቤተ ክርስቲያን ታሪኽ ናይ እግዚኣብሔር ታሪኽ ስለ ዝኾነ ክብለኩም ኢለ። እምበኣር ሉተር ናይ ሕጊ ምሁር እዩ ነይሩ። ያ፣ ጀርመናዊ እዩ ነይሩ። ሉተር ናዚ ኩሉ ኣብ ቤተ ክርስቲያን ኣይኮነን ዓብዩ፣ ኣብ ካቶሊክ ቤተ ክርስቲያን ኣብቲ ሽዑ እዋን ነበረት ማለት እዩ። ግን ሓደ ግዜ ካብ ቤት ትምህርቲ እንዳተመልሰ ከሎ ይበሃል ማለት እዩ፣ ወይ ድማ መንገዲ እንዳኸደ እንከሎ ንታሪኽ ናይ ሉተር ዝቐየረ ኣጋጣሚ ማለት እዩ። እንዳመፀ እንከሎ ኣጋጣሚ በርቂ፣ በርቂ ትፈልጥዎ ኢኹም ሓቀይ? እንታይ ይበሃል ምስ ገበረ፣ ምስ በረቐ ማለት እዩ። ሉተር ብጣዕሚ ሰንቢዱ። ምስ ሰንበደ ሽዑ ኣብ ዓድና እንታይ ኢና ንገብር? ብበርቂ እንተ ደኣ በሪቑ። ሰኣሊ ኢለ ነቅድስ ሓቀይ? ኣይትብሉ እንተኾነ ከምኡ እዩ ዝበሃል። ወላ ሰብ ከምኡ ሰሃሊ ኢለ ነገለ ኣላ ናይ ሓበሻ ቃል ማለት እዩ። ምኽንያቱ እታ ሰኣሊ ኢለ ስለ ዘይክእልዋ ሰሃሊ ኢለ ነገለ እየን ዝብላ ወላ ኣዴታትና። ሕጂ እቲ ትህቦ ግብረ መልሲ እዩ ክብለኩም ኢለ። ኣብ ሓደ ቤተ እምነት ምስ ዓበኻ፣ ብኡ ካራክተር ስለ ትዓቢ ሓደ ግብረ መልሲ ትህብ፣ ሓደ ክትስንብድ እንከላ። ሕጂ ሉተር ልክዕ እቲ በርቂ ምስ ሃረሞ እንታይ ኢሉ? ቅድስቲ ሃና ኢሉ፣ በጃኻ ኣድሕንኒ፣ እንተ ደኣ ኣድሒንክኒ ፈላሲ ክኸውን እየ ኢሉ። ቅድስቲ ሃና ብናይ ካቶሊክ ትምህርቲ መን እያ? ኣዲኣ ንማርያም እያ። ተረዲእኩም ኣሎ? እዝከረኒ ሓደ ኣቦ መንግስቲ ሰማይ የዋርሶም ኣብዚ ዓዲ እዮም። ሓደ ግዜ መጺኦም ሰሚዕካ ኣለኻ ዲያቆን ገለ ኢሎምኒ። እዞም ፓስተራት ሓንቲ ይፈልጡን እዮም ገለ ኢሎምኒ። ቅሬታ ፓስተር። ምናልባት ንዓኻ ዘይኮኑ ይኽእሉ እዮም። ሓንቲ ይፈልጡን እዮም ገለ ኢሎምኒ። ኣና እንታይ እንዳ ረኺቦም እዞም ሰብኣይ ኢለ ማለት እዩ። ነዊሕ ዝበለ ግዜ ገይሩ ግን እንታይ ስለምንታይ ገለ ኢሎም ለካ ረኺብና ሓደ ፓስተር ኢሎምኒ። ሕጂ ዝዛረብ ነይሩ ሰሚዐ ኢሎም። ደሓር ስለ ጸቢየ ደሓር ኮፍ ምስ በለ ስማዕ ኢለ። ንስኻ ትፈልጥ ተኾንካ መጽሓፍ ቅዱስ ኢለ ኢሎም። ኣዲኣ ንማርያም መን ሽማ ነይራ ኢለ ኢሉኒ። ከመይ ገይሩ ከምጻ ዘይፈልጦ ገለ ገለ ኢሎምኒ። እሞ እንታይ ደኣ ኢልኩሞ? ደኣ ነጊረ ሃና እያ ሽማ ነይራ ኢለ፣ ግን ኣይፈልጥዎን እዮም ክብለካ ኢለ ገለ ኢሎምኒ ማለት እዩ። በቲ ኮይኑ በቲ ሃና ማለት መን እያ? ኣዲኣ ንማርያም መን እያ ክብለኩም ኢለ። ሕጂ እንታይ ኢሉ? ቅድስቲ ሃና ካብዚኣ ሽግር እዚኣ እንተ ደኣ ኣውጺኹኒ እንታይ ክኸውን እየ? ፈላሲ ክኸውን እየ ኢሉ ቃል ኣትዩ ማለት እዩ። ደሓር እግዚኣብሔር ኣውጺዎ። እግዚኣብሔር ኣውጺዎ። ደሓር እምበኣር ቃለይ ክዓጽፍ ኣይክእልን እየ ኢሉ ካብኣ ትኺሉ ናበይ ኣትዩ? ገዳም ኣትዩ። ገዳም ኣትዩ ቅዱስ ኣውጎስጢኖስ ዝበሃል ገዳም በቃ ናይ ሕጊ ምሁር ስለ ነበረ ሉተር ሕጊ ብኸመይ ጌርካ ትፈርድ ይፈልጥ እዩ። ወይ ድማ ስለዚ መጽሓፍ ቅዱስ ከንብቦ እንከሎ ሕጊ እግዚኣብሔር ምስ ረኣዮ ሲ ካራክተር ናይ እግዚኣብሔር ድማ ባህሪ ናይ እግዚኣብሔር ካብ ምስ ረኣየ ብጣዕሚ ጥንቁቕ እዩ ነይሩ። ኩሉ ነፍሲ ወከፍ ተጻሒፋ ዘላ ነገር ክገብራ ድልየት ነይርዎ ኣብ ህይወቱ። ምኽንያቱ እግዚኣብሔር እንተ ደኣ ኮይኑ ፈራዳይ፣ እግዚኣብሔር ከኣ ልብን ኮላሊትን ዝምርምር እንተ ደኣ ኮይኑ ካብ እግዚኣብሔር ምምላጥ ዝበሃል ነገር የለን ማለት እዩ። እቲ ዕላማ ናይ ምንኩስና ወይ ድማ ፈላሲ ምዃን ከላይ ኣብ መወዳእታ ኣብ ቅድሚ እግዚኣብሔር ንምጽዳቕ እዩ። እምበኣር እዚ ጭንቀት እዚ ኣብ ውሽጡ ነይርዎ ሉተር ክብለኩም ኢለ። እምበኣር ተጠንቂቑ እንታይ ይብል ከማን ኣብ ሓደ ሓደ ጽሑፋቱ ፈላሲ ብምዃን ይጽደቕ ነይሩ ተዝኸውን ልዕሊ ማንም ኣነ ምጸደቕኩ ይብል ሉተር። ምኽንያቱ፣ ሓደ ካብቲ ፍሉይ ዝበለ ባህሪ ናይ ሉተር ነበረ እንታይ እዩ? ኣብቲ ገዳም ዕለት ዕለት እንታይ ነይሩ? ናይ ንስሓ ግዜ ነይሩ እዩ። እቲ ትኣቱ እሞ ናብ ሓደ ኣቦ ኣቲኻ፣ ከም ናይ ካቶሊክ ስርዓት ትፈልጦ ኢኹም መቸም ሓቀይ፣ ተነሲሕኻ ትወጽእ። ሕጂ ዝበዝሑ ፈለስቲ መቸም መዓልቲ መዓልቲ እንድሕር ኮንካ ትንሳሕ፣ 5 ደቂቕ ገለ ኢኻ ክትንሳሕ ትኽእል። እንታይ ኢኻ ኣብ ገዳም ኢኻ ዘለኻ። ተገበርካ ተገበርካ ነቲ ጎረቤትካ ኢኻ ሓሚኻዮ ዘለኻ። ካብኡ ንላዕሊ ዝግበር ነገር የለን ክብለኩም ኢለ እየ። ሉተር ግን ከባቢ 2-3 ሰዓት መዓልታዊ ወስድ ነይሩ። ሕሰብዎ፣ 2-3 ሰዓት ብዛዕባ ትማሊ ክትንሳሕ ጥራይ። ስለምንታይ እዩ? ሉተር ናይ እግዚኣብሔር ከም ዝበልኩም እግዚኣብሔር ዝበሃል ነገር ተረዲእዎ ኣሎ፣ ሕጊ ከኣ ተረዲእዎ ኣሎ። እምበኣረይ ኩሉ ዝገበሮ ነገር ክንሳሕ 2-3 ሰዓት ወስደሉ ነይሩ። ከማን ደሓር ይበሃል ሓቶም ዘነስሕዎ ነበሩ ኣቦ ሉተር ኢሎሞ። ድሕሪ ሕጂ ወይ ዕብይ ዝበለ ነገር ሒዝካ ምጻእ። እካ እንታይ ትግበር? ወትም ኢልካ በቃ ዘይከውን ነገር ሒዝካሲ እንታይ ይበሃል ኣይትግበር? ኣይትምጻእ ማለት። ሓደ ሓደ ግዜ ተነሲሑ ክወጽእ እንከሎ ልክዕ ይኸብዶ ነይሩ ነገራት። እንደገና እቲ ናይ ሓጢኣተኛ ናይ ምዃን ባህሪ ማለት እዩ፣ ይስምዖ ነይሩ ማለት እዩ። ደንክ ተመሊሱ ክንሳሕ። ሕጂ ከምዚ ዓይነት ባህሪ ነይርዎ ሉተር ክብለኩም ኢለ እየ። እምበኣር ከምዚ ኢሉ ይጋደል ሉተር። ድሓር ድሕሪ ግዜ፣ ክህነት ወሲዱ ወይ ድማ ፕሪስት ኮይኑ ብናይ ካቶሊክ መንገዲ ማለት እዩ። ድሓር ፕሪስት ምስ ኮንካ ሓደ ዝግበር ነገር እንታይ እንድሕር ኣሎ ኢልኩምኒ፣ ምሽ ቤተ መቕደስ ክትቅድስ ኢልካ ትኣቱ ኢኻ። ድሓር ብናይ ካቶሊክ ትምህርቲ ወላ ብናይ ተዋህዶ እውን እቲ ስጋን ደምን ናብ ምንታይ ዝቕየር እዩ ዝበሃል? ናይ ብሓቂ ስጋን ናይ ብሓቂ ደምን ማለት እዩ። ንስኹም ስለ ዘይትርእይዎ ኢኹም እብሉኻ፣ ምኽንያቱ ሓጢኣተኛ ስለ ዝኾንካ ማለት እዩ። ግን እንታይ ዝቕየር? ናይ ብሓቂ ስጋ ናይ ብሓቂ ከኣ ደም እዩ ዝቕየር። ሉተር ዕድል ረኺቡ ሓንቲ መዓልቲ፣ ሉተር ንስኻ ኢኻ ሕጂ ነዚ እንታይ ይበሃል እንታይ ትገብሮ? ቅዳሴ ክትኣቱ ኢኻ ተባሂሉ ማለት እዩ። ሉተር ከቢድዎ። ምኽንያቱ ከም ዝበልኩም ኣብ ውሽጡ ሓጢኣተኛ ምዃኑ ይስምዖ ነይሩ እዩ። ብጣዕሚ ክብደት ኣሎ። ኣብ ቅድሚ እግዚኣብሔርስ ኣነስ ከመይ ገይረ ይቐርብ ዝኽእል ዝብል ሕቶ ኣለዎ እዩ። እታ ክንጅምር ከለና ዝበልኩም ሰብሲ ከመይ ገይረ ኣብ ቅድሚ ኣምላኽ እንታይ ክገብር ዝኽእል ክጸድቕ ዝብል ዝኽእል ሕቶ ናይ ሉተር ኣይተመለሰን ነይሩ ማለት እዩ። እምበኣር ዕድል ተዋሂብዎ ኣትዩ፣ ድሓር ነቲ ስጋን ደምን ሒዝዎ ክብል ምስ በለ ክብል ኣይከኣለን ሉተር። ነርቨስ ኮይኑ ብጣዕሚ። ድሓር ሓፊሩ፣ ኣቦኡ ንባዕሉ ሓፊሩ፣ የሕፊርካኒ ኢልዎ፣ ሉተር ካብታ ቦታ ወፂኡ። ናይ ሉተር ግና ናይ ፍልጠት ሕፅረት ኣይኮነን ነይርዎ። ግን ኣብ ቅድሚ እግዚኣብሔር እየ ደው ኢለ ዘለኹ፣ ስጋን ደምን እግዚኣብሔር ሒዘ ኣለኹ፣ ከመይ ገይረ እየ ኣነስ ነዚ ነገር እዚ ክገብር? ኣይበቅዕን እየ ማለት እዩ ዝብል ሕቶ እዩ። እምበኣር፣ ወፂኡ ወይ ሉተር፣ ድሕሪ ይቕፅል ህይወቱ። ሓንቲ መዓልቲ ንሮም ከይዱ፣ ኣብ ጀርመን እዩ ነይሩ ፈላሲ ኮይኑ። ንሮም ተላኢኹ ምስ ከደ ወይ ድማ ፒልግሪሜጅ ዝበሃል ኣሎ፣ መንፈሳዊ ጉዕዞ ማለት እዩ። እዚ መንፈሳዊ ጉዕዞ እዚ እንታይ እዩ? መንፈሳዊ ጉዕዞ ብምኻድካ ትቕበሎ በረኸት ኣሎ። ኣይኮነን ድዩ? ምኽንያቱ ናብ ሓደ ቦታ ምስ ከድካስ ናብዚ ቦታ እዚ ዝበፅሕ ሰብ እንታይ ክገብረሉ እየ? ናይ ዘለኣለም ህይወት ክህቦ እየ ገለ ዝበሃል ነገር ስለ ዘሎ ትምህርቲ ብናይ ካቶሊክ ማለት እዩ። እዚ መንፈሳዊ ጉዕዞ ምስ ከደ፣ ወይ ከዓ እንታይ ነይሩ ኸ ኣፕላይ ክትገብሮ ትኽእል ኢኻ። ንኣብነት ንስኻ እንድሕር ዘይመትካ ኣለኻ ኮንካስ ዝሞተ ኣቦ ተለካ ወይ ኣደ እንድሕር ኣላትካ ኮይና ንዓ ኣይተሓሰበላ ትብል ማለት እዩ። ምክንያቱ ብናይ ካቶሊክ ትምህርቲ ሓደ ሰብ ምስ ሞተ ፍጹም ጽድቂ ስለ ዘይብሉ ኣበይ ዝጸንሕ? ኣብ ፐርግቶሪ ዝበሃል ቦታ ማለት እዩ። ሓቀይ ናይ መንጽሂ ቦታ ይበሃል ማለት እዩ። ኣብኡ ጸኒሕካ ክንደይ ብዘየገድስ ሓጢኣትካ ተቐጺዕካ ተቐጺዕካ ክንደይ ዓመት ብዘየገድስ ወዲእካ መቕጻዕትኻ ናብ መንግስቲ ኣምላኽ ትኣቱ። እዚ ኣማኒ እንድሕር ነርካ ማለት እዩ። ዘይኣማኒ እንተ ነርካ ዕድል የብልካን። ግን ኣማኒ እንተ ነርካ ከምዚ እዩ ነይሩ ማለት እዩ። ሉተር ኣቦሓጎኡ ገለ ዝሞቱ ስለ ነበሩ ንዕኦም እዩ ሓሲብዎ እቲ መንፈሳዊ ጉዕዞ ከይዱ። ደሓር እንታይ እታ ስካላ ትፈልጥዋ ዲኹም? ኣብ ሮም ዘላ ሴክርድ ኣስካላ ዝብልዋ ማለት እዩ። ኣስካላ ብትግርኛ እዩ፣ ወይ ሰብ ብጥልያን ወላ ኣስካላ እዩ ዝበሃል። ኣስካላ ጥልያን ስለ ዝኾነ ማለት እዩ። መሰላል ድዩ ብትግርኛ ሓቀይ? መሰላል። እዚኣ ኣስካላ እዚኣ እንታይ እያ መሲልኩም? ጎይታ ኢየሱስ ኣብ ቅድሚ ጲላጦስ ክምርመር እንከሎ ላዕልን ታሕትን ዝደየበላ፣ ዎክ ዝገበረላ ቦታ ማለት እያ። እዚኣ እንታይ ተባሂሉ ይእመን? ብናይ ሮመን፣ ብናይ ካቶሊክ ትምህርቲ ቆስጠንጢኖስ ነታ ስካላ ማለት እዩ ኣልዒሉ እንታይ ገይርዋ? ንሮም ኣምጺዋ። ሕጂ ኣብዛ ስካላ እንተ ደኣ ኣብ ሓንቲ ስካላ ስቕል ኢልካ ኣብዚኣ ማለት እዩ ሓንቲ ሮዘሪ ኦፍ ሜሪ ዝብሎ ብናቶም ከምዚ ኣብ ሰማያት ትነብር ኣቦና ምስ በልካ ንሕና ንብሎ በሰላም ቅዱስ ገብርኤል ማለት እዩ። ከምኡ እንዳደገምካ እንዳደገምካ ትኸይድ እሞ ደሓር እዚ ንዓኻ ናይ ዘለኣለም ህይወት ንኽትወርስ ምኽንያት ክኾነካ ይኽእል እዩ ማለት እዩ። ተረዲእኩም ኣሎ? እቲ ትምህርቲ እዚ እዩ። ሉተር እምበር እንዳተሰቐለ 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 ደሓር ኣብ ላዕሊ ምስ በጽሐ who knows ኢሉ፣ who knows if this is true፣ እዚ ነገር እዚ ሲ ሓቂ ድዩ ኣይኮነ መን ክፈልጥ ይኽእል? ናይ ብሓቂ ነዚ ስካላ እዚ ወክ ብምግባረይ ክድሕን ይኽእል እየ ዝብል ሕቶስ፣ ምኽንያቱ ሉተር ናይ ድሕነት ሕቶ ኣለዎ እዩ ኣብ ውሽጡ። ግን መን ክፈልጥ ይኽእል ኢሉ ሓሶት ተኾነ ኸ? እዚኣ ሕቶ እዚኣ ሒዝዋ ደሓር ከኣ ኣብኡ ነበረ ናይ ሮም ነበረ ብጣዕሚ ተባላሸው ዓይነት ኣካይዳ ናይቶም ቤተ ክህነት ይኹን ብምሉኡ ማለት እዩ። ብጣዕሚ ስለ ዘስካሕክሖ እንታይ ኢልዋ? ካልኣይቲ ባቢሎን እያ ኢልዋ ንሮም። ብፍላይ ነቶም ፈለስቲ ምስ ረኣዮም ኣብኡ ብዙሕ ነገር ስጋ ግብረ ሰዶም ብዙሕ ብዙሕ ነገር እዩ ነይሩ፣ ብልሽውና ማለት እዩ። ድሓር ሮም ዓዱ ተመሊሱ። ድሕቶ እዚኣ ግን ኣብ ውሽጢ ኣላ ክብለኩም ኢለ እየ። ሰብ ብኸመይ ኣብ ቅድሚ ኣምላኽ ክጸድቕ ዝኽእል ዝብል ሕቶ ግና ሉተር ኣይተመለሰሉን። ዋላ እኳ ይቃለስ ሃለወ፣ ይገብር ሃለወ፣ ብዙሕ ነገር ግን ኣይተመለሰሉን ዘሎ ስጋብ ሕጂ። ድሓር እምበኣር እዛ ናይ እንታይ ተጀሚሩ ሽዑ? እዛ ናይ ቅዱስ ጴጥሮስ ቤተ ክርስቲያን ክስራሕ እንከላ፣ ሓቀ ናይ ሮም ኣብቲ ሽዑ እዋን ማለት እዩ፣ ትኬት ምሻጥ ተጀሚሩ። ሕጂ እዛ ትኬት እዚኣ እንተ ደኣ ገዚእኻያ፣ ናይ ዘላለም ህይወት እያ ተውህበካ። ያ፣ ኣብዚ ሰዓት እዚ ሉተር ናይ እንታይ ይበሃል መምህር ኮይኑ እዩ፣ ናይ መጽሓፍ ቅዱስ መምህር ኮይኑ ዝምህር ሰብ እዩ ነይሩ። ድሓር እዚ ነገር እዚ ክገብሩ ኢሎም ናብ ጀርመን መጺኦም ሰባት። እምበኣር፣ ድሓር ትኬት ትገዝኣ ንዓኻ ጥራይ ኣይኮነን ከኣ፣ ንዝሞተ ኣቦ ተለካ፣ ኣደ ተላትካ፣ ዝኾነ እንታይ ክትገብር ትኽእል እያ? ክትገዝእ ትኽእል እያ ማለት እዩ። ሕጂ እዚ ኩሉ ነገር ተገይሩ፣ ሉተር እዚ ነገር እዚ ምስ ረኣየ ሽዑ ይኣክል ኢሉ ማለት እዩ። ሽዑ ነዚ ነገር እዚ ንክቃወም ሉተር ወፂኡ፣ 95 ዓንቀጽ እዝን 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 ኢሉ 95 ነገራት ጽሒፉ ጠቂዕዎ ማለት እዩ። ኣብቲ ጠቅዖ ቦታ ንምንታይ ጠቂዕዎ? ሓደ ነገር እንድሕር ሕቶ ኣለካ ኮይኑ ኣብቲ ሽዑ እዋን ማለት እዩ። ትጥቅዖ ኣብቲ ሰሌዳ ምሽ፣ ደሓረይ እቲ ሕቶ ተራእዩ ኣኼባ ይጽዋዕ፣ እቶም ምሁራን ትእከብ፣ ሽዑ ዲስካስ ትገብር ማለት እዩ። በዚ ምኽንያት እዩ ጠቂዕዋ ሉተር። ግን ኣጋጣሚ ምስ ጠቅዓ ሰባት መጺኦም ነታ ጽሕፍቲ ብምልእታ ንጀርመን ወሲዶማ፣ እቲ ጽሑፍ ፋሕ ኣቢሎሞ፣ ገለ ብዙሕ ነገር እንታይ ይበሃል ኮይኑ፣ ሕጂ ካብቲ ቁጽጽር ንላዕሊ ኮይኑ ማለት እዩ። ድሓር ኣብዚ መዓስ ግዜ ነይሩ እምበር 31 ኦክቶበር 1517 እዩ ሉተር ጠቅዓ ንመጀመርያ እዋን 95 እንታይ ይበሃል። ኣብዚ ሕጂ እዋን ሉተር ኣይተረድኦን ነይሩ እቲ ናይ ምድሓን ነገር። ግን ብሓፈሻ ግን ናይ መጽሓፍ ቅዱስ መምህር ስለ ነበረ እቲ ዝግበር ነበረ ብልሽውና ክርድኦ ዝኽእል ሰብ እዩ ነይሩ። በዚ ምኽንያት እዚ ጽሒፍዎ። ድሓር ን3 ዓመት ዝኣክል ብዙሕ ርብርብ ተገይሩ፣ ኣብ መወዳእታ ግና ኣብ 1521 ዓመተ ምህረት ሉተር ጉባኤ ተገይሩ። ሉተር ሕቶ ተሓቲቱ ማለት እዩ። ብዛዕባ ዝጸሓፎ ኩሉ መጽሓፍቲ እንታይ ንክገብር? ሉተር እንታይ ተጸዊዑ ምስ ከደ እንታይ ሓሲቡ? ምናልባት ማት ክሓቱኒ እዮም፣ ዲቤት ንገብር ኢና፣ ናይ መጽሓፍ ቅዱስ ከረድኦም እየ፣ ንሶም ከኣ ኣይ ናይ መጽሓፍ ቅዱስ መልሲ የብሎምን፣ ስለዚ ክረስዖም እየ ዝብል ሕቶ ጥራይ ሒዙ ከይዱ። ከማን ክኸይድ እንከሎ ብዙሓት ሰባት ከይትኸይድ ኢሎሞ። ብዙሓት ኣጠንቂቖሞ ንኸይከይድ። ስለምንታይ እንድሕር ኢልኩምኒ፣ ቅድሚኡ ነበሩ ክልተ ዓበይቲ ንካቶሊክ ቤተክርስትያን ተቃወሙ፣ ዊክሊፍን ወይ ከዓ ጆን ሃስ ከዓ ዝበሃል ድሕሪኡ ዝመጸ ማለት እዩ። ዊክሊፍ ምስ ተቃወመ ዘጋጠሞ ነገር እንታይ እዩ? ኣይ ብህይወት እንከሎ ኣይተታሕዘን። ምስ ሞተ ግና ድሕሪ 30 ዓመት ከባቢ ትምህርቱ ተራእዩ። ናይ ጌጋ ትምህርቲ ኣንጻር ካቶሊክ ቤተክርስትያን ኮይኑ ምስ ጸንሐ፣ በቲ ሽዑ ነበረ ሕጊ ተቃጺልካ ኢኻ ትመውት ዘለካ። ድሕሪ 30 ዓመት ከባቢ ዓጽሙ ካብ መቓብር ኣውጺኦም፣ እንታይ ገይሮሞ? ኣቃጺሎሞ። ማዕረ ክንደይ ጭካነ ነይሩ ክብለኩም ኢለ። ድሕሪኡ ዝነበረ ኸኣ ጆን ሃስ ዝበሃል ከላይ፣ እሱ ግን ብህይወት ከሎ ስለ ተታሕዘ፣ ኣብ ዕንጨቲ እንታይ ይበሃል ገይሮም? ኣቃጺሎሞ ብህይወት እንከሎ። ሃስ ክመውት እንከሎ ግን እንታይ ኢልዎም? ሕጂ ንዓይ ትቐትሉኒ ትህልዉ ኢልዎም። ድሕረይ ግና ከተጥፍእዋ ዘይትኽእሉ ስዋን ክትመጽእ እያ፣ ዓይነት ናይ ርግቢ እያ ወይ ክትመጽእ እያ ዝብል ትንቢት ተዛሪቡ ነይሩ ይበሃል ማለት እዩ። ድሕሪ 100 ዓመት እዩ ሉተር ዘትስእ ዘሎ ክብለኩም ኢለ እየ። ስለዚ እዞም ሰባት እዚኦም ፈተውቲ ሉተር፣ ሉተር ናብቲ ካውንስል ክኸይድ እንከሎ ከይትኸይድ መበል እዮም፣ ምኽንያቱ ዝበጽሖ ዕጫ ተረዲእዎም ነይሩ እዩ። ሉተር ግን ክኸይድ ኣለኒ ኢሉ ማለት እዩ። ክኸይድ ኣለኒ፣ እቲ ነገር ከላይ ክጋፈጦ ኣለኒ ኢሉ ከይዱ። ምስ ኣተወ ኣይተሓተተን። ስለምንታይ ኢኻ ጽሒፍካዮ? ገለ ወላ ሓንቲ ነገር ኣይነበረን። እንታይ ደኣ? ሉተር ደን ጽሒፍካየን ዘለኻ ናትካ ድየን ኣይናትካን እየን? እወ ናተይ እየን። እሞ ተጋግየ ኣለኹ ኢልካ ተዛረብ ኢሎሞ። ዘይተጋግዉ ከመይ ገይረ ተጋግየ ይዛረብ? እሱ ተዛረባ ቃል ፌመስ ዝኾነት ቃል ኣላ ሓቀይ። እንታይ እያ ትብል? እታ ብእንግሊሽ ከንብበልኩም። "My conscience is captive to the word of God" ኢልዎም። እቲ ናተይ ሕልናሲ ብቃል ኣምላኽ እንታይ ተገይሩ ኣሎ እዩ? ተማሪኹ ኣሎ እዩ። ብምልኣት ኣብ ሕልናይ ዘሎ ነገርሲ ቃል ኣምላኽ እዩ ብሓፈሻ ማለት። ስለ ተማረኽኩ ሰብ እየ ንቃል ኣምላኽ ኢልዎም። "Thus I can know and I will not recant." በዚ ምኽንያት እዚ ንቃል ኣምላኽ ዝተማረኽኩ ሰብ ስለ ዝኾንኩ፣ ቃል ኣምላኽ ከላይ ነዚ ቃል እዚ ይድግፎ ደኣ እምበር ስለ ዘይጻረሮ ማለት እዩ። ኣነ ተጋግየ ኣይብልን ኢልዎም። "Because" ኢልዎም፣ "acting against one's conscience is neither safe or nor sound. Here I stand, I can do no other. God help me." እምበር ኣንጻር ሕልናኻ፣ ዮሃንስ እንታይ ኢሉ? ሕልንኡ ዘይወቕሶ ሰብ እንታይ እዩ? ብፁዕ እዩ ሓቀይ። ስለዚ ኣንጻር ሕልናኻ ምኻድ ጽቡቕ ኣይኮነን ኢልዎም። ስለዚ "Here I stand፣ እንሆ ደው ኢለ ኣለኹ፣ I can do no other፣ ካልእ ዝገብሮ ዋላ ሓንቲ ነገር የለን። God help me፣ ኣሜን" ኢሉ ማለት እዩ። ኣምላኽ ሓግዘኒ ኢሉ እዛ ቃል እዚኣ ተዛሪብዋ ሉተር ወፂኡ ክስዕቦ ነበረት ነገር እንታይ እምበኣር ሉተር ተታሒዙ ንክቕተል እያ ነይራ። ልክዕ ምስ ወፀ ግና ሉተር ኣብቲ ሽዑ እዋን ፈታዊ ነበረ፣ ናይ ጀርመን ሓላፊ ነበረ፣ መራሒ ነበረ፣ ፍረድሪክ ዝበሃል ሰብ ልኡኻት ልኢኹ ሉተር መንዚዑ ወሲድዎ። ሉተር ንዓመት ዝኣክል ተሓቢኡ። በዚ ምኽንያት እዚ ሉተር ካብቲ ክወዞ ዝግብኦ ነበረ ወይ ድማ ቀበሎ ዝግባእ ነበረ እንታይ ይበሃል? ነፃ ኮይኑ ክብለኩም ኢለ፣ ወይ ድማ እታ ናይ ፕሮቴስታንት እንታይ ይበሃል በዚ ተወሊዱ ክብለኩም ኢለ። እቲ ሕቶ ግን እንታይ ነይሩ? ሰብ ብኸመይ ኣብ ቅድሚ ኣምላኽ ክጸድቕ ይኽእል? ነዛ ሕቶ እዚኣ ዝመለሰትሉ ንሉተር ግና እንታይ እያ ነይራ? ኣብ መወዳእታ ክመጸኩም ስለ ዝበልኩ እየ። ኣብ ሮሜ፣ መልእክቲ ጳውሎስ ናብ ሰብ ሮሜ ምዕራፍ 1 እያ። ምዕራፍ 1 እንታይ ዝብል? ኣብ ፍቕዲ 16ን 17ን ዘሎ ቃል እንታይ ይብል? ብወንጌል ኣይሓፍርን እየ፣ ከመይ ወንጌል ንዝኣምን ዘበለ ኩሉ፣ ቅድም ንኣይሁዳዊ ድሓር ንኣረማዊ ዘድሕን ሓይሊ ኣምላኽ እዩ። ከምቲ ጽሑፍ ጻድቕ ብእምነት እዩ ዝነብር ዝብሎ፣ ኣብ ወንጌል እቲ ካብ ኣምላኽ ዝርከብ ጽድቂ፣ ማለት እቲ ካብ መጀመርታ ክሳዕ መወዳእታ ብእምነት ዝርከብ ጽድቂ ተገሊጹ ኣሎ። እታ ቃል እንታይ እያ መሲልኩም? ኣብ ወንጌል እቲ ካብ ኣምላኽ ዝርከብ ጽድቂ እዩ ተገሊጹ ዘሎ። ነዛ ቃል ከንብባ እንከሎ እዩ ሉተር እምበኣር ንመጀመርያ እዋን ናይ ወንጌል ነገር ዝተረድኦ ክብለኩም ኢለ እየ። ካብ ኣምላኽ ዝርከብ ጽድቂ እንታይ እዩ? ሉተር እዚ ኩሉ መንገዲ ክኸዶ እንከሎ ዝገብሮ ነበረ ነገር ናይ ገዛእ ርእሱ ጽድቂ ሒዙ ናብ መን ክቐርብ እዩ? ናብ እግዚኣብሔር። ንዕኡ ዝተረድኦ ነገር ወንጌል ማለት ሰሪሕኻ፣ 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 መቸም ኢየሱስ መጺኡ ኣሎ፣ ሓደ ዋጋ ከፊሉ ኣሎ፣ እቲ ዋጋ ንምንታይ ምዃኑ ተረድኦን፣ anyway፣ ግልጺ ይኮነ በቲ ነበረ ትምህርቲ ማለት እዩ። ግን ሓደ ነገር ክትሰርሕ ኣለካ ጻድቕ ንክትከውን ንስኻ እዩ ነይሩ። ሉተር ግን ነዚኣ ከንብባ ከሎ ሓደ ነገር ኣስተውዒሉ። ኣብ ወንጌል ዘሎሲ እቲ ካባኻ ዝርከብ ጽድቂ ኣይኮነን፣ እቲ ካብ ኣምላኽ ዝርከብ ጽድቂ እዩ። ኣብ ወንጌል ጽድቂ ኣምላኽ እዩ ተገሊጹ ዘሎ። ኖ፣ ናተይ ናትኩምን ጽድቂ ኣይኮነን ክብለኩም ኢለ። እዚኣ እታ ነጥቢ። ሕጂ ከምዚ እንተ ደኣ ኮይኑ ኢሉ ማለት እዩ። ሽዑ ይብል ልክዕ ኣፍ ደገታት ሰማይ ተኸፊትለይ ይብል። ኣነ ኸዓ ክኣቱን ክወፅን ጀሚረ ይብል ማለት እዩ። በቲ ኮይኑ በቲ ከም ዝበልኩ እታ ኢዮብ ዝሓተታ ሕቶ ሰብ ብኸመይ ኣብ ቅድሚ ኣምላክ ክጸድቕ ይኽእል ዝብል ሕቶ ተመልሲ ሓንቲ እያ ነይራ። ንሳ ኸዓ እንታይ እያ? ሰብ ኣብ ቅድሚ ኣምላክ ክጸድቕ ዝኽእል ከዋኽብቲ እንተ ኣብ ቅድሚ ኣምላክ ጽሩያት ዘይኮይኑ መላእኽቲ ኩሎም ሓንቲ ዕድል እያ ዘላቶ። ንሳ ኸዓ እንታይ እያ? ካብ ኣምላክ ብዝርከብ ጽድቂ፣ ብእትቕበሎ ጽድቂ ማለት እዩ። ኖ ብእትሰርሖ ጽድቂ፣ ብእትቕበሎ ጽድቂ። ምኽንያቱ ኣብ ወንጌል እንታይ ዘሎ ኢለኩም? እቲ ካብ ኣምላኽ ዝርከብ እንታይ? ጽድቂ እዩ ተገሊጹ ዘሎ እዩ። እዚኣ ወንጌል ክብለኩም ኢለ እየ። ነዚኣ ኢኻ ክትርዳእ ክትክእል ዘለካ። ኣነን ንስኻትኩምን ጻድቃን ኢና ክንብል እንከለና ብኸመይ መንገዲ እዩ? ምኽንያቱ ካብ ኣምላኽ እንታይ ስለ ተቐበልና? ጽድቂ ስለ ተቐበልና ማለት እዩ። እዚ ጽድቂ እዚ ኸዓ ናይ መን ጽድቂ? ናይ ኢየሱስ ጽድቂ ማለት እዩ። ኣይኮነ ድዩ? ካልኣይ ቆሮንቶስ ምዕራፍ 5 ፍቕዲ 21 እንታይ ይብል? ንሕና ብክርስቶስ ተኻፈልቲ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና እንታይ ገይርዎ? ሓጢኣት ገበሮ ይብል። ሕጂ ኣስተውዕሉ። ንሕና ብክርስቶስ ተኻፈልቲ እንታይ ምእንቲ ክንከውን? ጽድቂ ኣምላኽ ምእንቲ ክንከውን። ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ይብል። ሕጂ ኢየሱስ ኣብ መስቀል ክስቀል እንከሎ ጻድቕ ድዩ ነይሩ ኢየሱስ? ወላስ ሓጢኣተኛ እዩ ነይሩ? ድሕሪ ኢለኩም ጻድቕ እዩ ነይሩ ሓቀይ። ግን ከም ምንታይ ተቖጺሩ ነይሩ? ከም ሓጢኣተኛ ተቖጺሩ ነይሩ። ሕጂ ኣስተውዕሉ፣ ጻድቕ እዩ ነይሩ፣ ግን ናተይ ናትኩም ናይ መላእ ዓለም ኩሉ ማለት እዩ ሓጢኣት ንመን ተቖጺሩ ነይሩ? ንኢየሱስ ተቖጺሩሉ ነይሩ። እምበኣር ኢየሱስ ጻድቕ እንከሎ ግን ከም ሓጢኣተኛ ተቖጺሩ ስለይን ስለኹምን ኣብ መስቀል እንታይ ገይሩ? መይቱ ማለት እዩ። ስለምንታይ እዩ እንድሕር ኢልኩምኒ፣ ምኽንያቱ ንሕና ሓጥኣን እንከለና ጻድቃን ምእንቲ ክንቁጸር እዩ። ሒዝኩም ኣለኹም? ንሕና ሓጥኣን ኢና። ንዓይ መጺኹም ተሓቲትኩምኒ ብዙሕ ድኻም ዘለኒ ሰብ እየ። ነፍሲ ወከፍና ኩላትና ማለት እዩ ኣብ ህይወት ሰብ ክሳብ ዝኾንና። ግን ናይ ኢየሱስ ጽድቂ ንመን ተቖጺሩ? ንዓና ተቖጺሩ ማለት እዩ። እንዲያ ወንጌል ማለት ወንጌል ማለት እዚኣ፣ ናትና ሓጢኣት ንኢየሱስ ተቖጺሩ፣ ናይ ኢየሱስ ጽድቂ ኸላይ ንዓና ተቖጺሩ ማለት እዩ። እምበር እዚ ጽድቂ እዚ ደኣ እሞ ብኸመይ ኢና ንቕበሎ እዩ እቲ ሕቶ ኣይኮነን? ሰብ ብኸመይ ክጸድቕ ዝኽእል? ስለዚ ኩላትና ናብ ሮሜ ምዕራፍ 3 ጀሚርና እንዳረኣናዮ ክንከይድ ኢና ክብለኩም ኢለ እየ። እታ ወንጌል ግን እዚኣ እያ። ሕጂ እንታይ ዝብል ኣብ ፍቕዲ 21 ክዛረብ እንከሎ ጳውሎስ፣ ምዕራፍ 2ን ምዕራፍ 3ን እንድሕር ባዕልኹም ዋላ ኣንቢብኩሞ ስለ ትፈልጡ ማለት ብዛዕባ እንታይ ይዛረብ? ብዛዕባ ኣይሁድ ሕጊ ኣለዎም፣ ግን ብሕጊ ክጸድቁ ከም ዘይከኣሉ። እቶም ግሪኻውያን ወይ ድማ ኣህዛብ ዝበሃሉ ዋላ ሕጊ ይነበሮምን ዋላ ሕጊ ኣይንበሮም፣ ግና እዞም ሰባት እዚኦም ንፍርዲ ኣምላኽ ብቑዓት እዮም ነይሮም። ስለምንታይ? ኣብ ሕልኖም ሕጊ ኣምላኽ እንታይ ገይሩ ነይሩ እዩ? ተጻሒፉ ነይሩ እዩ። ጽባሕ ንጎስ ንኣምላኽ ኣይፈለጥናን ክብልዎ ኣይክእሉን እዮም። ምኽንያቱ ሕጊ ኣምላኽ ኣብ ውሽጦም እንታይ ነይሩ? ጽሑፍ ስለ ዝኾነ ማለት እዩ። ሕጂ ጳውሎስ ሓደ ነገር ዓጽዩ ኣብ ምዕራፍ 2ን ኣብ ምዕራፍ 3ን። ንሱ ኸኣ እንታይ እዩ? ኣብቲ ሽዑ እዋንሲ ክልተ ዓይነት ሰባት እዮም ነይሮም ኣብ ዓለም ሓቀይ። ኣህዛብ ነይሮም ወይ ከዓ ግሪኻውያን ዝበሃሉ ካብ እስራኤል ወጻእ ዘለዉ ማለት እዩ። እስራኤላውያን ከዓ ነይሮም ህዝቢ ኣምላኽ ዝበሃሉ። እምበኣር እንታይ ኢሉ ጳውሎስ? ኣብ ፍቕዲ 9 እንታይ ይብል? እሞ ኸ ደኣ ካብኣቶም እንሕሸሉ ዶ ኣሎና? ካብኣቶም እንሕሸሉ ሓንቲ እኳ የብልናን። ምኽንያቱ ከምቲ ቅድም ዘመልከትክዎ ኣይሁድ ኮኑ ግሪኻውያን ኩላቶም ኣብ ትሕቲ ግዝኣት ሓጢኣት እዮም ይብል። ሕጂ መን? ኣይሁድ ኮነ ግሪኻውያን፣ ሕጊ ዘለዎ ኮነ ሕጊ ዘይብሉ፣ ብኣምላኽ ዝኣምን ኮነ ብኣምላኽ ዘይኣምን ኩሉ እንታይ እዩ? ኣብ ትሕቲ እንታይ ዘሎ? ኣብ ትሕቲ ግዝኣት ሓጢኣት እዩ ዘሎ። ሕጂ ጳውሎስ ቅድሚ ነታ ወንጌል ነታ ደስ ተብል ዜና ቅድሚ ምዝራቡ እዞም ሰባት እዚኦም ሓደ ነገር ከእምኖም ነይርዎ። ምክንያቱ ንሓደ ሕሙም ከኒና ንክወስድ ኣይኮንካን ከተእምኖ ዘለካ፣ ኣይኮነ ድዩ? ሕማሙ ኢኻ ተእምኖ ዘለካ። ሓደ ሕሙም ሕሙም ምዃኑ እንተ ደኣ ኣሚኑ ከኒና ንክወስድ ጸገም የብሉን ክብለኩም ኢለ እየ። እምበኣር ጳውሎስ ዝሓለፈ ክልተ ምዕራፍ እንታይ ግዜ ወሲዱ? እዞም ሰባት እዚኦም ሓጢኣተኛታት ምዃኖም እዩ ንኸረድኦም ግዜ ወሲዱ። እምበኣር ግሪኻዊ ኮነ ኣይሁዳዊ ኩሉ እንታይ እዩ? ኣብ ትሕቲ ግዝኣት ሓጢኣት እዩ ኢሉ ድሓር እናተዛረበ መጺኡ፣ ወይ እንዳነገረ መጺኡ ማለት ምስ ግዜና ከይድ ኣነ። ሽዑ ካብ ፍቕዲ 19 እንታይ ይብል? እንሆ እምበኣር ኩሉ ሰብ ዘመኻንዮ ምእንቲ ክስእን፣ ኩሉ ዓለም እውን ኣብ ትሕቲ ፍርዲ ኣምላኽ ከም ዝኾነ ምእንቲ ክፈልጥ፣ እቲ ሕጊ ዝእዝዞ ነቶም ኣብ ትሕቲ ሕጊ ዘለዉ ከም ዝኾነ ንፈልጥ ኢና። ስለዚ ስጋ ዝለበሰ ኩሉ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ የልቦን። ከመይ ሕጊ ሓጢኣት ከም ዘሎ ጥራዩ ዘፍልጥ ይብል። ሕጂ ጳውሎስ እንታይ ኢሉ ዓጽዮ? በቃ እምበኣር። ስለዚ ስጋ ዝለበሰ ኩሉ ሕጊ ፈጺሙ ክጸድቕ ዝኽእል የለን ኢልዎም። ምኽንያቱ ኣይተኻእለን፣ ሕጊ ፈጺምካ ክትጸድቕ ምኽኣልሲ ኣይተኻእለን ማለት እዩ። እሞ ሕጊ ደኣ እንታይ እዩ ትርጉሙ እዮም ክብልዎ ዝኽእሉ ሽዑ ይኮነ? ሽዑ ነጊሮም ሕጊ ሲ ሓጢኣት ከም ዘሎ ጥራይ ዘፍልጥ ኢሎም። ሓጢኣተኛ ምዃንካ የፍልጠካ ሕጊ፣ እስኻ በደለኛ ምዃንካ ካብ ኣምላኽ ከኣ ፍርዲ ከም ዝግባእካ እንታይ ይገብረካ? የፍልጠካ ሕጊ ኢልዎም ማለት እዩ። ሽዑ እምበኣር ኣይሁዳዊ ኮነ ግሪኻዊ ኩሉ እንተ ደኣ ሓጢኣተኛ እንተ ደኣ ኮይኑ፣ ኣብ ትሕቲ ግዝኣት ሓጢኣት እንድሕር ኣሎ ኮይኑ፣ ሓደ ሕቶ እዩ ዝመጽእ። እንድሕር ጳውሎስ ከም ኢሉ ዝዛረብ ኣሎ ኮይኑ ሲ፣ መቸም እቶም ኮፍ ኢሎም ዘለዉ ሰባት ክሓትዎ ዝኽእሉ ወይ ከዓ እቶም ከንብቡ ዘለዉ ሰባት፣ ዘንብቡ ዘለዉ ሰባት ክሓትዎ ዝኽእሉ ሓንቲ ሕቶ ኣላ። እሞ ጳውሎስ ሰብ ደኣ ከመይ ገይሩ እዩ ክጸድቕ ዝኽእል? ሽዑ ጳውሎስ ነታ ሕቶ ክምልሳ እዩ። ኦኬ፣ እንታይ ኢሉ እዩ ጳውሎስ መሊስዋ እታ ሕቶ እምበኣር? ኣብ ፍቕዲ 21፣ ሕጂ ግና ከምቲ ሕግን ነቢያትን ዝመስከርዎ፣ ጽድቂ ኣምላኽ ብሕጊ ሙሴ ዘይኮነ ብኻልእ መገዲ ተገሊጹ ኣሎ ኢሉ። ሕጂ ከምቲ ሕግን ነቢያትን ዝመስከርዎ እዩ። ጽድቂ ኣምላኽ ብሕጊ ሙሴ ዘይኮነ ብኻልእ መንገዲ ተገሊጹ ኣሎ። ምክንያቱ ክሳብ ሽዑ እዋን ሰብ ተስፋ ዝገብር ነበረ፣ ጽድቂ ብሕጊ ሙሴ መንገዲ እዩ ዝብል። ኣይኮነን ድዩ? ስለዚ እምበኣር ካብዚ ሓሳብ እዚ ነጻ ምእንቲ ክኾኑ ብሕጊ ሙሴ ዘይኮነ ብኻልእ መንገዲ እንታይ ተገሊጹ ኣሎ? ጽድቂ ኣምላኽ። እታ ምዕራፍ 1 ዘንበብናያ ኣብ ወንጌል እንታይ እዩ ዘሎ ኢለኩም? ጽድቂ ኣምላኽ እዩ ተገሊጹ ዘሎ። ሕጂ ብኻልእ መንገዲ ተገሊጹ ኣሎ ኢሉ። ኩሎም እቶም ዝኣምኑ ኣብ ቅድሚ እግዚኣብሔር ዝጸድቁ ብኢየሱስ ክርስቶስ ብምእማን እዩ። ኣብዚ ሌላን ጉሌላን የልቦን። እግዚኣብሔር ይመስገን። ኩሎም እቶም ዝኣምኑ ኣብ ቅድሚ እግዚኣብሔር ዝጸድቁ ብሓደ ነገር እዩ፣ ብኢየሱስ ክርስቶስ እንታይ ብምግባር? ብምእማን። ከመይ ኢሉ? ኩሎም ስለ ዝሓጥኡን ካብ ክብሪ ኣምላኽ ስለ ዝረሓቑን በቲ ብኢየሱስ ክርስቶስ ዝርከብ ድሕነት ብኸምኡ ብጸግኡ ይጸድቁ። ሕጂ ኩሎም ሓጢኦም ካብ ክብሪ ኣምላኽ እንታይ ኮይኖም እዮም? ርሒቖም እዮም። እምበኣር ኢሉ በቲ ብኢየሱስ ክርስቶስ ዝርከብ ድሕነት ብኸምኡ ብጸግኡ ይጸድቁ። I think ኣብ ኖርማል ናትኩም ናይ ሓደ ቨርዥን ብኸምኡ ዝብል ቃል የለን ኮይኑ ዝስማዓኒ፣ ምናልባት ድሕር ኣሎ። ግን እንታይ ይመስለኩም ብኸምኡ ማለት? ብኸምኡ ኣላ? ኦኬ፣ እሺ። እንታይ ማለት ብኸምኡ? ኣነ ባዕለይ ኣይፈልጣን እየ ነይረ። I had to go ናብ እንግሊሽ ክኸይድ ነይርኒ፣ ቸክ ክገብሮ ነይርኒ። ኣብ ካልእ ምዕራፍ ከዓ ምስ ረኸብኳ ተደጋጊማ እታ ብኸምኡ ትብል ግን ሞር ክትርዳእኒ ጀሚራ ክብለኩም ኢለ እየ። እንታይ ማለት ብኸምኡ ግን? ዝበዛሕና ዘለና ስለ ዓበይቲ ስለ ዝኾናስ፣ I think ካብቲ ሰንበት ሰንበት ዘለዉ ደሓን ተጠፍኦም ወላቶም መንእሰያት እንሕዘሎም ኢና። ንዓኹም ግን ኣትሊስት ክጽብየኩም እየ ክትፈልጥዋ። ሓደ ስለ ኣብ እንግሊሽ እንዳኸድኩ ከለኹ ኣነ ማለት እዩ። ምቅድዳሕ ኣይፍቀድን እዩ። ማራ ይወላ ክነግረኩም እየ፣ ጸገም የለነ። ካልእ ምዕራፍ ዘንብበልኩም ንትርጉም ክሕግዘኩም። ኣብ ራእይ ዮሃንስ፣ ኣብ ራእይ ዮሃንስ ማለት እዩ፣ መወዳእታ ምዕራፍ 22 ከንብበልኩም እየ ኣነ። ደሓን ደሓን ስምዑ። ፍቕዲ 17 እንታይ ይብል? ድሓር ካብቲ ዓውዲ ናይቲ ንባብ ትትርጉም ውሰድዎ ማለት እዩ። ፍቕዲ 17 እንታይ ይብል? እቲ መንፈስን እታ መርዓትን ንዓ ይብሉ ኣለዉ ይብል። እቲ ዝሰምዕ እውን ንዓ ይበል። ዝጸምአ ኸኣ ይምጻእ፣ ዝደለየ እውን ማይ ህይወት ብኸምኡ ይውሰድ። ብነጻ ማለት እዩ። ዝደለየሲ ማይ ህይወት ብምንታይ ይውሰድ? ብኸምኡ ይውሰድ ኢሉ። ኣብ እንግሊሽ እንታይ ኢልዎ? ኣብ ሮሜ ምዕራፍ 3 ፍቕዲ 24 ከነንብቦ ከለና ማለት እዩ። ኣብዚ ናይ ኪንግ ጄምስ ቨርዥን ዘሎ፣ being justified ኢሉ፣ freely by his grace through the redemption that is in Christ Jesus። ፍሪሊ ኢልዎ ማለት እዩ፣ ብነጻ። በቃ እቲ ዓቕሚ ስለ ተሳነ ማለት እዩ እግዚኣብሔር እዚ ሓሳብ እዚ ሓሲቡ። እምበኣር እቶም ብኢየሱስ ዝመጹ ዘበሉ ኩሎም፣ ብኢየሱስ ንኽትመጽእ እንታይ ዘድልየካ? መጀመርያ ሓጢኣተኛ ምዃንካ ምእማን የድልየካ። ኣነስ ናይ ዘለኣለም ህይወት፣ ሰብ ከ በጃ ነፍሱስ እንታይ ዘይምሃበ ዝብል ጽሑፍ ኣላ። በጃ ነፍሰይሲ ክህቦ ዝኽእል ነገር ወላ ሓደ የለን ኢልካ ክትኣምን ክትክእል ኣለካ። እምበኣር ንዓይ ናይ ዘለኣለም ህይወት ብዝምልከት ኢየሱስ እንተ ደኣ ዘይኮይኑ ካልእ ተስፋ የብለይን ኢልካ ምእማን እዩ ብኢየሱስ ምምጻእ ማለት፣ ብኻልእ ቋንቋ ክብለኩም ኢለ እየ። እምበኣር በቲ ብኢየሱስ ክርስቶስ ዝርከብ ድሕነት ብኸምኡ ብጸግኡ ይጸድቁ። ሽዑ ትሕት ኢሉ ፍቕዲ 27 እንታይ ይብል? ምሕባንና ደኣ ኣበይ ኣሎ? ንሱ ተሪፉ እዩ። በየናይ መገዲ? ሕጊ ብምፍጻም ድዩ? ኣይኮነን፣ ብእምነት እዩ። ከመይ ሰብ ሕጊ ብምፍጻም ዘይኮነስ ብእምነት እዩ ዝጸድቕ ኢና እንብል ይብል። ሕጂ ክትመርጽ ኣለካ። ወይ ምስ ጳውሎስ ኮንካ ከመይ ሰብ ሕጊ ብምፍጻም ዘይኮነ ብእምነት እዩ ዝጸድቕ ኢና ንብል ክትብል ኣለካ። ሕጂ ንሕና ብእምነት እዩ ዝጸድቕ ኢና ንብል ክንብል እንከለና፣ መቸም ሓደ ሓደ ግዜ ትፍትኖ፣ ናይ ብሓቂ ጳውሎስ ዝመሃሮ ትምህርቲ እየ ዝምህር ዘለኹ፣ ሃዋርያ ዝመሃርዎ ትምህርቲ ኢልካ ክትፍትን ከለኻ ማለት እዩ። ካብ ሰብ ዝመጽእ ግብረ መልሲ ኢኻ። እንተ ደኣ ንጳውሎስ ዝመጾ ግብረ መልሲ እንተ ደኣ ንዓኻ መጺእካ፣ ትምህሮ ዘለኻ ትምህርቲ ሓደ ዓይነት እዩ ማለት። እንታይ ክብለኩም ኢለ? ኣብ ምዕራፍ 5 ጳውሎስ ብዛዕባ ብኢየሱስ ብምእማን ጥራይ፣ በታ ሓንቲ ካብ ኢየሱስ ዝርከብ ጽድቂ ኩሉ ሰብ ጸድቕ ኢሉ ምስ ወደ፣ ስለዚ ድሕነት ብጸጋ ጥራይ፣ ብኢየሱስ ዝኣምን ሰብ ኩሉ ናይ ዘለኣለም ህይወት ኣለዎ ኢሉ ምስ መሃረ፣ ብግብሪ ኣይኮነን ኢሉ ምስ መሃረ፣ እንታይ ሕቶ እዩ መጺእዎ? እሞ ከምኡ እንተኾይኑ ደኣ እሞ ድሕነት ብጸጋ ተኾይኑስ ሓጢኣት ዶ ንግበር? ኣይኮነን ድዩ? ሕጂ ዝበዝሕ ግዜ እዛ ወንጌል እዚኣ ክንምህራ እንከለና ሰብ እንታይ ዝብለና? ልክዕ ተዛሪበ ክውድእ ከለኹ እንታይ እዮም ዝብሉ ሰባት? ኦ፣ እሞ ሕጊ ኣየድልን እዩ ማለት ዝኾነ ተገበርና? ኦኬ፣ so I'm teaching the same thing ማለት እዩ። ተረዲእኩም ኣሎ? ጳውሎስ ዝመሃሮ ትምህርቲ እየ ዝምህር ዘለኹ ኢልካ ክትግምግም ትኽእል ኢኻ ክብለኩም። ምኽንያቱ እቲ ግብረ መልሲ ብፍላይ ኣብ ናትና እንታይ ይበሃል ሓደ ስለ ዝኾነ፣ ግን ንሰብ ከዓ ሽዑ ጳውሎስ ከዓ እንታይ ማለቱ ምዃኑ ከዓ ኣረዲእና ኣሎ ማለት እዩ። ጳውሎስ ኖ ዝያዳ ኸማን ንሕና ሕጂ ምኽንያቱ እቲ ጸጋ ኣምላኽ ሲ ካብ ዓለማውነትን ካብ ሓጢኣትን ካብ ዘለ ካብዚ ኩሉ እንታይ ንክንገብር ንክንወፅእ ዝድግፈና ይብል ኣብ ቲቶ ክዛረብ ከሎ ሓቀይ። ስለዚ ናይ ጸጋ ኣምላኽ ሓደ ሰብ ጸጋ ኣምላኽ እንተ ደኣ ተቐቢሉ ሓደ ማለት እዩ። ኢየሱስ ኣብ መስቀል ተሰቒሉ ክንሪኦ እንከለና ክልተ ነገር ኢና ንርኢ ኣይኮነን ድዩ? ሓደ እግዚኣብሔር ኣብ ልዕሊና ዘለዎ ፍቕሪ፣ ብተመሳሳሊ ኸላይ እግዚኣብሔር ኣብ ልዕሊ ሓጢኣት ዘለዎ ጽልኢ ኸዓ ተረዲኹምሎም? ብትኽክል ዝደሓነ ሰብ፣ ናይ ድሕነት ነገር ተረድኦ ሰብ፣ ናይ ኢየሱስ ዋጋ ተረድኦ ሰብ ዘን ክልቲአ ነገር ክርኢ ክእል ኣለዎ። ንናተይ ጎይታ ንናተይ ኣምላኽ ኣብ መስቀል ንኽውዕል ዘገደዶ ነገር ዝገበሮ ነገር ሓጢኣት እዩ ማለት እዩ። ረዲኩም ኣሎ? ስለዚ እንተ ደኣ እዚ ዓይነት መቕጻዕቲ ንኽቕበል ኢየሱስ ምኽንያት ዝኾኖን ሓጢኣት እንተ ደኣ ኮይኑ ከመይ ገይሩ እዩ ብኢየሱስ ኣሚነ ዝብል ሰብ ብድፍረት ኣብ ሓጢኣት ክነብር ዝኽእል ማለት እዩ? ስለዚ ብጸጋ ምድሓን ማለት ከም ደስ ከም ምልላስ ማለት ኣይኮነን፣ ግን ስቲል ተስፋና ኢየሱስ እዩ ማለት እዩ። ጽድቂ ብኢየሱስ ጥራይ እዩ ማለት እዩ። ወላ ዝገበርና ተገበርናስ ናይ ድሕነት ክህበና ዝኽእል ነገር ክንገብር ስለ ዘይንኽእል ክብለኩም ኢለ እየ። እታ ትምህርቲ ንሳ እያ። ናይ ሕጊ ትርጉሙ ደኣ ስለምንታይ ሰብ ብሕጊ ክጸድቕ ዘይክእል? ጳውሎስ ካብ ዝሃቦ ግብረ መልሲ ኣብ ገላትያ ሓቀይ ሓደ ነገር ይዛረብ ጳውሎስ። ናይ ሕጊ ነገር ብዙሕ ሰብ ዘይርድኦ ነገር ማለት እዩ። ሕጊ ሓደ ሕቶ ኣለዎ። ተረዲእኩም ኣሎ? ሕጂ ብሕጊ ክድሕን ይኽእል እየ ኣነ ክትብል እንከለኻ ሓደ ነገር ክትሓስብ ኣለካ። እቲ ሕጊ እንታይ ዓይነት ሕቶ እዩ፣ እንታይ ዓይነት ክራይቴርያ እዩ ዝሓትት ዝብል ነገር ክርዳእካ ክእል ኣለዎ። እዚ ተረድኦ ሰብ ከም ናይ ሉተር ኣብ ሕቶ ክነብር እዩ ዝኽእል እምበር፣ እዚ እንተ ደኣ ኮይኑ እቲ ሕጊ ማለት እዩ፣ ናይ ሕጊ ክራይቴርያ ብሕጊ ምጽዳቕ ዝበሃል ነገር ሲ ከምዚ እንተ ደኣ ኮይኑ እቲ ክራይቴርያ ከመይ ገይረ ክጸድቕ ዝኽእል ዝብል ሕቶ እዩ ሰብ ኣብ ውሽጡ ዝህልዎ እምበር ብሕጊ ክጸድቕ ይኽእል እየ ብድፍረት ክዛረብ ዝኽእል ሰብ ኣይክህሉን እዩ ክብለኩም ኢለ እየ። እቲ ክራይቴርያ እንታይ እዩ እንድሕር ኢልኩምኒ ኣብ ምዕራፍ 3 ዘሎ ፍቕዲ 10 ገላትያ መልእኽቲ ማለት እዩ። ነፍሲ ወከፍ ነቲ ኣብ ሕጊ ሙሴ ዘሎ ከየቋረጸ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ እቶም ኣብ ምፍጻም ሕጊ ዝእመኑ ዘበሉ ኩሎም ኣብ ትሕቲ መርገም እዮም ይብል። ሕጂ ብዛዕባ እቶም ብሕጊ ክንጸድቕ ንኽእል ኢና፣ ሕጊ እውን ጸገም የብሉን ዝበሉ ሰባት ንሰብ ጳውሎስ እናወቐሰ መጺኡ ሓቀይ ኩላትኩም ትፈልጦ ኢኹም እቲ ሓሳብ ግን ኢልዎም እንተ ደኣ ብሕጊ ክጸድቕ ኢልካ እቲ ሕጊ እኮ ከጽድቕ እኮ ይኽእል እዩ። ይኽእል እዩ ክብለኩም ከለኹ እንተ ደኣ ብምልኣት ግን ክትፍጽሞ ትክእል ኣለካ። ሓንቲ ከየጉደልካ ኣብ ዕለት ዕለት 80 ዓመት ኣብ ምድሪ ተነቢርካ ሓንቲ መዓልቲ ተጉዲልካ ሓጢኣተኛ ኢኻ ንስኻ። ተረዲእኩም ኣሎ? ካብዘን 80 ዓመት ሲ ሓንቲ መዓልቲ እንተ ደኣ ሕጊ ፍሪስካ ሓጢኣተኛ ኢኻ። ናይዛ ሓጢኣትካ ኸዓ ዋጋ ክትከፍል ከድልየካ እዩ ማለት እዩ። እዚ ኸዓ ዋጋ ሓጢኣትካ እንታይ እዩ? ሞት ስለ ዝኾነ። ሕጂ ሕጊ ዝሓቶ ሕቶ እዚ እዩ። That's why ሰብ ብሕጊ ክጸድቕ ዘይክእል። እንተ ደኣ ብሕጊ ክጸድቕ ይኽእል ኢልካ እንተ ደኣ ኣሚንካ ግን ኣብ ትሕቲ መርገም ኢኻ ትነብር። ምክንያቱ ጽድቂ ብመን ስለ ዝኾነ? ብኢየሱስ ብምእማን ጥራይ ዝርከብ ነገር ስለ ዝኾነ እቲ ጽድቂ ዝበሃል። ሕጂ ግና ኢሉ ጻድቕ ብእምነት እዩ ህያው ኮይኑ ዝነብር ከም ዝብሎ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ርግጽ እዩ በቃ። ያ፣ ስለዚ ተረጋገጸ ነገር ኢሉ ጳውሎስ ማለት እዩ። እኳ ደኣ ሕጊ፣ እቲ ንሕጊ ብምልኣት ዝፍጽሞ ብኡ ህያው ኮይኑ ክነብር እዩ ዝብል ትእዛዝ ኣለዎ። ከምዚ ኣቐዲመ ዝበልኩም ክፍጽመ ዝበለ ሰብ፣ እንታይ ይበሃል ኣለዎ? ኣብ ዕንጨይቲ ዝተሰቐለ ርጉም ይኹን ዝብል ጽሑፍ ከም ዘሎ ክርስቶስ ኣብ ክንዳና መርገም ብምዃን ካብ ሕጊ መርገም ኣድሓነና ይብል ማለት እዩ። ስለምንታይ ካብ ሕጊ መርገም ኣድሕንና እንድሕር ኢልኩምኒ፣ እስራኤላውያን እታ ኪዳን ክወዝዋ ከለዉ እንታይ እያ ነይራ? እቲ ሕጊ ምስ ተነበሎም፣ ንሕና፣ እስኻ ኣምላኽና ንኽትከውን፣ ንሕና ኸዓ ህዝብኻ ንኽንከውን፣ ንስኻ ኣቦና፣ ንሕና ኸዓ ደቅኻ ንኽንከውን፣ እዚ ትእዛዝ እዚ ኸዓ ኩሉ እንታይ ክንገብሮ ኢና? ክንፍጽሞ ኢና እያ እታ ስምምዕ ነይራ ማለት እዩ። ሽዑ እምበኣር ድሕሪ ፈጺምኩሞ ኢሎም፣ እዝን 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 በረኸት ክትገብሩ ኢኹም፣ ክትቅበሉ ኢኹም። ዘይተቐበሎ ሰብ ከላይ ብኡ መንጽር እንታይ ነይርዎ? መርገም ነይርዎ ሕጊ ማለት እዩ። እምበኣር ሰብ ክፍጽሞ ስለ ዘይከኣለ ኣብ ትሕቲ መርገም ይነብር ነይሩ ኩሉ ሰብ፣ ኩሉ ወዲ ኣዳም። ሽዑ ኢየሱስ መጺኡ ግና ኣብ ክንዳና መርገም ኮይኑ ካብ ሕጊ መርገም እንታይ ገይርና? ኣድሒንና ማለት እዩ። እዚ ወንጌል ማለት ደስ ዘብል ዜና ዝበሃለሉ ምኽንያት በዚ ምኽንያት ስለ ዝኾነ ንሕና ካብ ሞት ናብ ህይወት ዝወፀናሉ ዝተሰጋገርናሉ ማለት እዩ። ኣብ ዕብራውያን ክዛረብ ከሎ ኢየሱስ እንታይ ይብል? እቶም ንስኻ ዝሃብካኒ የሕዋተይ እነዉ ይብል። ሓቀይ? ካልእ እንታይ ይበሃል የብልናን። ኢየሱስ ሒዝና ቀርብ ዝኽእል ንዓይ ንዓኹም ማለት እዩ። እቶም ንስኻ ዝሃብካኒ የሕዋተይ፣ የሕዋተይ ክብሎም ኣይሓፈረን ይብል። ሓቀይ? ስለዚ ንሕና ብወንጌል ክንሓፍር ኣይግባአናን እዩ። ንሕና ድኹማት እንከለና ኢየሱስ ሓወይ ሓፍተይ ክብለና ኣይሓፈረን። ሓውና ተባሂሉ ክጽዋዕ ኣይሓፈረን ማለት እዩ። ዋይ ንሕና ዳ በዚ ጎይታ እዚ ንሓፍር፣ ዋይ በዚ ወንጌል እዚ ንሓፍር ክብለኩም ኢለ። ምክንያቱ ወንጌል ብትኽክል ኣብ ተሰብከሉ ቦታ ኩሉ ተቃውሞ ምልዓሉ ኣይተርፍን እዩ። ሓደ ነገር ግን ንሕሰብ፣ ንሰብኮ ዘለና ወንጌል መጽሓፍ ቅዱሳዊ ድዩ? ኣይኮነን ማለት እዩ። መጀመርያ እግዚኣብሔር እንታይ ኢሉ ነይሩ ዝብል ሕቶ ኩሉ ግዜ ኣብ ርእስና ክመጽእ ክኽእል ኣለዎ። ወንጌል ማለት እዚ እዩ። ጽድቂ ኣምላኽ ማለት ከላይ እዚ እዩ። ሰብ ዝጸድቕ በቲ ካብ ኣምላኽ ዝረኽቦ ጽድቂ ደኣ እምበር ብገዛእ ርእሱ ኣይኮነን። እቲ ትምህርቲ ካብዚ ነዊሕ ክኸይድ ይኽእል እዩ። ብሓፈሻ ግን እዚ እንተ ደኣ ሒዝና፣ I think፣ ሰናይ ኮይኑ ይስምዓኒ ማለት እዩ። ኣብ ኔክስት ናብ ካልእ ትምህርትና ክንቅጽል ክንፍትን ኢና። ሳልሰይቲ ሕጂ ኔክስት ትኸውን ትምህርትና እንታይ እያ ትኸውን ማለት እዩ? ብዛዕባ ክልተ ምግላጻት ወዲእና ኣለና ሕጂ። ሓንቲ ኢየሱስ ኣብ ብሉይ ኪዳን ዝበልናያ ብመልኣኽ ደረጃ ክልተ ምዕራፍ ጌርና ወዲእናያ። ኢየሱስ ከኣ ብስጋ ምስ መጸ ከኣ ዝነበረ ካልኣይቲ ምግላጽ ከኣ እዚኣ ማለት እዩ። ብዛዕባ መንነቱ ተማሂርና፣ ብዛዕባ ዝሰርሖ ስራሕ ከኣ ተማሂርና ኣለና። ሕጂ ኣብ ኔክስት ንምሃራ እንታይ እያ ትኸውን? እታ ሳልሰይቲ ምግላጽ። ኣብዚ ሕጂ ሰዓት ኢየሱስ ምእንታና እንታይ ይገብር ኣሎ እዩ? ይረአይ ኣሎ፣ ይግለጽ ኣሎ ብሰማያት። ሓቂ ሓንቲ ቤታ መዝሙር ከምኣ ትብል ነይራ መስለኒ ከማን። ኣይኮነን ድዩ? ስለዚ ኣብ ኔክስት ንምሃራ እታ ሳልሰይቲ ምግላጽ እያ። ሕጂ ኸ ብምንታይ ዓይነት ምርኣይ ኢየሱስ ዝረአ ዘሎ? ብምንታይ መንገዲ እዩ ተገሊጹ ዘሎ ኣብ ሰማያት ማለት እዩ? ኢየሱስ ይልምን እዩ ክንብል ከለና እንታይ ማለትና እዩ ዝብል ሕቶ ከም ፍቓድ ኣምላኽ ክንምልስ ክንፍትን ኢና። I hope ኩላትና ኔክስት ቀዳም መጺና ድማ፣ መንፈስ ቅዱስ ዝህበና ቃል ንኽንሰምዕ ማለት እዩ። እግዚኣብሔር መንፈስ ቅዱስ ከምዚ ጌርና ሎሚ ንኽንእከብ ከም ደገፈና፣ ሽዑ ድማ ንኽድግፈና ናቱ ሰናይ ፍቓድ ይኹነልና። ካብ ተዛረብናዮ ቃል ድማ ዘጉደልናዮ ዘበላሸናዮ ኩሉ መንፈስ ቅዱስ ብጥበቡ ይዕርየልና። ሕጂ ጸሎት ጌርና ንወድእ።